ካዮ ተመስገን። ጸጋኻ ስለ ዝፈሰሰ ተመስገን። ብሕማም ከይትሓዝ፣ ሃሌሉያ። ብውድቀት ከይትሓዝ፣ ሃሌሉያ። ብዓመፅ ከይትሓዝ፣ ሃሌሉያ። ጸጋኻ ስለ ዝዓዘዘ ተመስገን። ጸጋኻ ስለ ዝበዝሐ ተመስገን። ተመስገን፣ ተመስገን፣ ተመስገን። ህይወትና ካብ መፈንጠራ ሃዳናይ ስለ ዘምለጠት፣ ሃሌሉያ። ኣመስግንዎ ኣሕዋተይ፣ ሃሌሉያ፣ ሃሌሉያ። ኣብቲ እተባህለልኩም ቦታ ኾንኩም፣ ሃሌሉያ። ኣነ ማሕደር መንፈስ ቅዱስ ስለ ዝኾንኩ ተመስገን፣ ሃሌሉያ። ማሕደር ናይ ክርስቶስ ስለ ዝኾንኩ ተመስገን፣ ሃሌሉያ። ናይ ክርስቶስ መንፈስ ስለ ዘሎኒ ተመስገን፣ ሃሌሉያ። ሮዳ ላባጋሳ ፕራጃ ላባጋንዳ ራባጋሲ ሬዴሌቤጋሳ ፕሮሼክ ላባጃና ማንዳ ራባጋሳ ሬዴሌቤጋሳ ፕሮዳ ላባሕዳ ራባጋሳ ፕሮጄኔቤጋንዳ። ዝኾነልና ነገር ኢና ንዛረብ ኣሕዋተይ፣ ሃሌሉያ። ዝተፈጸመ ኣብ ህይወትና፣ ሃሌሉያ። ናይቲ ጸጋ ሓይሊ ዝረኣና ሰባት ኢና ንዛረብ ኣሕዋተይ፣ ሃሌሉያ። ዝጠዓምናዮ፣ ሃሌሉያ። ከመላልሰና ዝረኣናዮ፣ ሃሌሉያ። ኣብ ህይወት ክንገዝእ ገይሩና እዩ ኣሕዋተይ፣ ሃሌሉያ። ማኮራዳ ላባጋሳ ፕሮጄሌቤጋንዳ ሮዳ ላባዳ ላባጋሳ ፕሮዳ ላባጋያ ሬሕዴሌቤጋሳ ፕሮሼክ ላባጋንዳ። ሃሌሉያ። ብኽእለትና ኣይንምካሕን፣ ሃሌሉያ። ብእግዚኣብሔር ግና ንምካሕ፣ ሃሌሉያ። በቲ ሓያል ዝኾነ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ራዳ ላባዳ ላባጋሳ ፕሮዳ ላባጋሳ ፕሮጄኔሜጋንዳ ላባጋያ ሬዴሌቤጋሳ ፕሮዳ ላባጋያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ዋው፣ መንፈስ ቅዱስ ተመስገን። ኣሕዋተይ፣ እስኪ ስጋይ ማሕደር መንፈስ ቅዱስ እዩ በሉ ኣሕዋተይ። ስጋይ ማሕደር መንፈስ ቅዱስ እዩ በሉ። ስጋይ ማሕደር መንፈስ ቅዱስ እዩ በሉ። ሃሌሉያ። ስጋይ ማሕደር ጭንቀት ኣይኮነን። ሃሌሉያ። ስጋይ ማሕደር ሕማም ኣይኮነን። ስጋይ ናይ ዝተፈላለየ ማሕደር ኣይኮነን። ሃሌሉያ። ክቐውም ኣይክእልን እዩ ኣብ ቅድሚ መንፈስ ቅዱስ ኣሕዋተይ። ብሓደ ሓቢሩ ክኸይድ ኣይክእልን እዩ። ሃሌሉያ። ስጋና፣ ሃሌሉያ፣ ማሕደር መንፈስ ቅዱስ እዩ። ሃሌሉያ። ንስጋና እስኪ ንኣውጀሉ ኣሕዋተይ። ሃሌሉያ። እስኪ ንጸላኢኹም በዚ ሓቂ እዚ ሰዓርዎ ኣሕዋተይ። ሃሌሉያ። ኣብ ስጋይ መጺኻ ሓጢኣት ከተቐምጥ ኣይትኽእልን ኢኻ በልዎ። ሃሌሉያ። ኣብ ስጋይ መጺኻ ካልእ ነገራት ከተቐምጥ ኣይትኽእልን ኢኻ በልዎ ኣሕዋተይ። ሃሌሉያ። ንስጋይ ንኣምላኽ ከኽብሮ እየ። ሃሌሉያ። በዚ ረፍዲ እዚ፣ ሃሌሉያ፣ ማሕደር መንፈስ ቅዱስ ከም ዝኾነ ይእውጅ ኣለኹ እስኪ በሉ። ሃሌሉያ። ማሕደር መንፈስ ቅዱስ ከም ዝኾነ ይዛረብ ኣለኹ በሉ ኣሕዋተይ። ሃሌሉያ። ብኡ ኢና ንኣምላኽ ነኽብሮ። ብኡ ኢና ንኣምላኽ ነኽብሮ። ሃሌሉያ። በቲ ዝተፈጸመልና ውዕለት ክንኣምን፣ ክንመላለስ፣ ክንወጽእ፣ ክንኣቱ ከለና ኣሕዋተይ። ሃሌሉያ። ጳውሎስ ስለዚ እዩ፣ እቲ ዘለኽዎ ግና ብጸጋ ኣምላኽ እየ ዘለኹ። ካብ ኩሎም ዝበዝሕ ደኣ ጸዓርኩ እምበር፣ እቲ ንዓይ እተዋህበ ጸግኡ ከንቱ ኣይኮነን። እቲ ምሳይ ዘሎ ጸጋ ኣምላኽ ደኣ እዩ እምበር፣ ኣነ ኣይኮንኩን ዝበለ። ሃሌሉያ። ካብ ኩሎም፣ ሃሌሉያ፣ ካብ ኩሎም ዝበዝሕ ዝጸዓርኩስ ብመን ኢሉ? እስኪ በልዎ፣ ብጸጋ ኣምላኽ። ሃሌሉያ። እቲ ተዋህበኒ ጸጋስ ንኸንቱ ኣይኮነን ኢሉ። ሃሌሉያ። ዘጉየካ ጸጋ ኣምላኽ እዩ ሓወይ። ሃሌሉያ። እግዚኣብሔር እግዚኣብሔር ዘብለካ ጸጉ እዩ። ሃሌሉያ። እቲ ተዋህበና ጸጋ ኣሕዋተይ ንኸንቱ ኣይኮነን። ሃሌሉያ። እቲ ተዋህበና ጸጋ ኣሕዋተይ፣ ሃሌሉያ፣ ንኸንቱ ኣይኮነን። ሃሌሉያ። ብዙሕ እንተጎየና፣ ሃሌሉያ፣ ብዙሕ እንተጸዓርና፣ ሃሌሉያ፣ ኣብ ህይወት ተገዛእና ኣሕዋተይ፣ ሃሌሉያ፣ ካባይ ኣይኮነን ኢሉ ጳውሎስ። ሃሌሉያ። ካብቲ ተቐበልክዎ ጸጋ እዩ። ካብቲ ተቐበልክዎ ጸጋ እዩ። ካብቲ ተቐበልክዎ ክርስቶስ እዩ። ሃሌሉያ። ዝዕጉት የለም ስለ መዳኔ፣ ያደረግኩት የለም ስለ መዳኔ፣ የከፈልኩት የለም ስለ መዳኔ፣ የከፈልኩት የለም ስለ መዳኔ። እንዲሁ በጸጋ፣ እንዲሁ በጸጋ፣ እንዲሁ በጸጋ ነው፣ እንዲሁ በጸጋ፣ እንዲሁ በጸጋ የዳንኩት፣ እንዲሁ በጸጋ፣ እንዲሁ በጸጋ ነው፣ እንዲሁ በጸጋ፣ እንዲሁ በጸጋ የዳንኩት፣ እንዲሁ በጸጋ፣ እንዲሁ በጸጋ ነው፣ እንዲሁ በጸጋ። ያደረግኩት የለም ስለ መዳኔ፣ ያደረግኩት የለም ስለ መዳኔ፣ እንዲሁ በጸጋ የዳንኩት፣ እንዲሁ በጸጋ፣ እንዲሁ በጸጋ ነው፣ እንዲሁ በጸጋ፣ እንዲሁ በጸጋ የዳንኩት፣ እንዲሁ በጸጋ፣ እንዲሁ በጸጋ ነው፣ እንዲሁ በጸጋ። ያደረግኩት የለም ስለ መዳኔ፣ ያደረግኩት የለም ስለ መዳኔ፣ የከፈልኩት የለም ስለ መዳኔ፣ የከፈልኩት የለም ስለ መዳኔ፣ እንዲሁ በጸጋ፣ እንዲሁ በጸጋ የዳንኩት፣ እንዲሁ በጸጋ፣ እንዲሁ በጸጋ፣ እንዲሁ በጸጋ፣ እንዲሁ በጸጋ፣ እንዲሁ በጸጋ የዳንኩት፣ እንዲሁ በጸጋ፣ እንዲሁ በጸጋ፣ እንዲሁ በጸጋ። ያደረግኩት የለም ስለ መዳኔ፣ ያደረግኩት የለም ስለ መዳኔ፣ እንዲሁ በጸጋ የዳንኩት፣ እንዲሁ በጸጋ፣ እንዲሁ በጸጋ ነው፣ እንዲሁ በጸጋ። ሃሌሉያ። ህዝቢ ኣምላኽ በዚ ጸጋ እዚ ተዓጠቕ። ሃሌሉያ። በዚ ዋልታ ዝኾነ ጸጋ ተዓጠቕ። ሃሌሉያ። ሎሚ ንርእስኻ ኣይትጠምት። ሃሌሉያ። ንክርስቶስ ግን ኣብ ህይወትካ ረኣዮ። ሃሌሉያ። ነቲ ዝሰዓረ ክርስቶስ። ሃሌሉያ። ነቲ ንሕማም ዝሰዓረ ክርስቶስ። ሃሌሉያ። ነቲ ንሕማም ዝሰዓረ ክርስቶስ። ኣሜን። ንመርገም ዝሰዓረ ክርስቶስ። ሃሌሉያ። ንዕኡ እስኪ ጠምቱ ኣሕዋተይ። ሃሌሉያ። ሎሚ ሃሌሉያ ንክርስቶስ ከይንሪኦ ሃሌሉያ ዝዕዝመና ዘበለ ነገር ይርሓቕ። ሃሌሉያ። ብሽም የሱስ ይወቃዕ ኣሕዋተይ። ሃሌሉያ። ሎሚ ግና ንክርስቶስ ኣብ ዝፋኑ ንርኣዮ። ሃሌሉያ። ንክርስቶስ ኣብ ህይወትና ንርኣዮ፣ ነቲ ሓያል ዝኾነ ክርስቶስ። ኣሜን። ሎሚ ሃሌሉያ ንርእሰይ እንዳረኣኹ ኣይጽልን እየ። ሃሌሉያ። ነቲ ሓያል ዝኾነ ክርስቶስ ሃሌሉያ ናቱ መንፈስ ስለ ዘሎና ሃሌሉያ ነቲ ንክርስቶስ ካብ ምዉታት ዘተንስኦ ሃሌሉያ ሓይሊ መንፈስ ናባይ ስለ ዘሎ ግና ሃሌሉያ ብኡ ይጽሊ። ኣሜን። ኣይደክምን የምልኽ። ሃሌሉያ። ምኽንያቱ ሃሌሉያ ዝደክም መንፈስ ኣይተቐበልኩን። ሃሌሉያ። ዝሕለል መንፈስ ኣይተቐበልኩን። ሃሌሉያ። ኣሕዋተይ መንፈስ ኣምላኽ ኣብ ህይወትኩም ረኣዩ ኣሕዋተይ። ሃሌሉያ። ሎሚ በዚ ቃል እዚ ተጸናንዑ። ኣሜን። ሎሚ ሃሌሉያ ውሽጥኹም በዚ ቃል እዚ ይተሓደስ። ሃሌሉያ። ንርእሰይ ኣይጥምትን በሉ። ሃሌሉያ። ንርእስና ኣይንጥምትን። ሃሌሉያ። ኣብ ጉባኤና ንሓድሕድና ኣይንጥምትን። ሃሌሉያ። ሎሚ ግና ሃሌሉያ ኣብ ጉባኤና ንክርስቶስ ክንሪኦ ኢና። ሃሌሉያ። ንክርስቶስ ክንጥምቶ ኢና። ሃሌሉያ። ኣምላኽ፣ ሃሌሉያ። ጸግኡ ዘብዝሓልና ኣምላኽ፣ ምሕረቱ ዘብዝሓልና ኣምላኽ፣ ህይወቱ ዝኸፈለልና ጎይታ፣ ሃሌሉያ። ከቲ ዘፍቅረና ብክርስቶስ የሱስ ኣብ ልዕሊ ኩሉ፣ ኣብ ልዕሊ ኩነታት፣ ኣብ ልዕሊ ነገራት፣ ሃሌሉያ፣ ብክርስቶስ የሱስ ኣጸቢቕና ንስዕር ኢና ኣሕዋተይ። ሃሌሉያ። ትሕቲ ጸጋ እምበር ትሕቲ ሕጊ ስለ ዘይኮንና፣ ሓጢኣት ኣይመልከናን እሞ፣ ከምቶም ሞይቶም ዝተንስኡ ንርእስኹም ንኣምላኽ ወፍዩ እምበር፣ ኣካልኩምሲ ኣጽዋር ዓመጻ ሓጢኣት ኣይትግበርዎ። ኣካልኩምሲ ኣጽዋር ጽድቂ ንኣምላኽ ደኣ ግበርዎ። ደጊመ ከንብቦ እየ እዚ ቃል። ትሕቲ ጸጋ እምበር ትሕቲ ሕጊ ስለ ዘይኮንና፣ ሓጢኣት ኣይመልከናን እዩ። ከምቶም ሞይቶም ዝተንስኡ ንርእስኹም ንኣምላኽ ወፍዩ እምበር፣ ኣካልኩም ኣጽዋር ዓመጻ፣ ኣጽዋር ሓጢኣት ኣይትግበርዎ። ኣካልኩምሲ ኣጽዋር ጽድቂ ንኣምላኽ እዩ። ሃሌሉያ። እስኪ ናይ ክርስቶስ እየ ክንብል ኢና። ሃሌሉያ። ናይቲ ጸግኡ ዘብዝሓለይ ኣምላኽ፣ ሃሌሉያ፣ ሓይሉ ዝሃበኒ፣ ክእለት ዝሃበኒ፣ ኣብ መስቀል ዋጋ ዝኸፈለ፣ ኣነ ምስ ክርስቶስ ኣብ መስቀል ተሰቒለ፣ ሃሌሉያ፣ ናይ ክርስቶስ እየ። ሃሌሉያ። እስኪ ጸጋ ኣምላኽ እናሓሰብና፣ ከኣልነት ኣምላኽ፣ ሃሌሉያ፣ ኣብ መስቀል ዋጋ ዝኸፈለልና፣ ምእንቲ ሓጢኣትና፣ ምእንቲ መርገምና፣ ምእንቲ ሕማምና፣ ምእንቲ ስቓይና፣ ሃሌሉያ፣ ከምቲ ናይ ዘለኣለም ህይወት ብእምነት ጸጋ ኣምላኽ ተኸፊልልና፣ ክርስቶስ ተኸፊልልና ዝኣመንናዮ፣ ኣብ ህይወትና ድማ ኩሉ ዝኸውን ካብ ጸግኡ፣ ካብ ምሕረቱ፣ ሃሌሉያ፣ ኣብቲ ምድሓንና ዝተጠቕለለ ኩሉ እናኣመንና፣ ጸጋ እግዚኣብሔር እናዘከርና፣ ሃሌሉያ፣ የሱስ፣ ሃሌሉያ። ነዚ ኣምላኽ እስኪ ነመስግኖ። ጣቕዒት፣ ጭብጨባ፣ ነቲ ጸግኡ ዝኸፈለልና ኣምላኽ፣ ምሕረቱ ዘብዝሓልና ኣምላኽ። ሃሌሉያ። ንስኻ መርገም ኮይንካ፣ ኣነ ተባሪኸ፣ ብብርሃንካ ብርሃን ርእየ፣ ብቑስልኻ ተፈዊሰ። ንስኻ መርገም ኮይንካ፣ ኣነ ተባሪኸ፣ ብብርሃንካ ብርሃን ርእየ፣ ብቑስልኻ ተፈዊሰ። ዝምክሓሉ ሓደ እኳ የለን፣ ብጸጋኻ እየ ምድሓን ረኺበ ዘለኣለም። ንስኻ መርገም ኮይንካ፣ ኣነ ተባሪኸ፣ ብብርሃንካ ብርሃን ርእየ፣ ብቑስልኻ ተፈዊሰ። ዝምክሓሉ ሓደ እኳ የለን፣ ብጸጋኻ እየ ምድሓን ረኺበ ዘለኣለም። የሱስ ክርስቶስ ኣብ ክንዳና መርገም ኮይኑ ኣሕዋተይ፣ ኣብ ክንዳና ኣብ መስቀል፣ ኣብ ቦታና፣ እቲ ንሕና ዝግብኣና መርገም የሱስ ክርስቶስ ከፊልዎ። ሃሌሉያ። ሃሌሉያ፣ ተመስገን የሱስ። ሃሌሉያ። ንስኻ መርገም ኮይንካ፣ ኣነ ተባሪኸ፣ ብብርሃንካ ብርሃን ርእየ፣ ብቑስልኻ ተፈዊሰ። ንስኻ መርገም ኮይንካ፣ ኣነ ተባሪኸ፣ ብብርሃንካ ብርሃን ርእየ፣ ብቑስልኻ ተፈዊሰ። ንስኻ መርገም ኮይንካ፣ ኣነ ተባሪኸ፣ ብብርሃንካ ብርሃን ርእየ፣ ብቑስልኻ ተፈዊሰ። ንስኻ መርገም ኮይንካ፣ ኣነ ተባሪኸ፣ ብብርሃንካ ብርሃን ርእየ፣ ብቑስልኻ ተፈዊሰ። ዝፈርሓሉ ሓደ እኳ የለን። ብጸጋኻ እየ ምድሓን ረኺበ ዘላለም። ዝምክሓሉ ሓደ እኳ የለን። ብጸጋኻ እየ ምድሓን ረኺበ ዘላለም። ተወዲኡለይ ተፈጺሙለይ ኣብ መስቀል፣ ሓራ ኮይነ እየ ነጻ ወፂአ እየ ተወፂዐ እየ። ተወዲኡለይ ተፈጺሙለይ ኣብ መስቀል፣ ሓራ ኮይነ እየ ነጻ ወፂአ እየ ተፈቲሐ እየ። ተወዲኡለይ ተፈጺሙለይ ኣብ መስቀል፣ ሓራ ኮይነ እየ ነጻ ወፂአ እየ ተፈቲሐ እየ። ተወዲኡለይ ተፈጺሙለይ ኣብ መስቀል፣ ሓራ ኮይነ እየ ነጻ ወፂአ እየ ተፈቲሐ እየ። ንስኻ፣ ንስኻ መርገም ኮይንካ ኣነ ተባሪኸ፣ ብብርሃንካ ብርሃን ርእየ፣ ብቑስልኻ ተፈዊሰ። ንስኻ መርገም ኮይንካ ኣነ ተባሪኸ፣ ብብርሃንካ ብርሃን ርእየ፣ ብቑስልኻ ተፈዊሰ። ንስኻ፣ ንስኻ መርገም ኮይንካ ኣነ ተባሪኸ፣ ብብርሃንካ ብርሃን ርእየ፣ ብቑስልኻ ተፈዊሰ። ዝምክሓሉ ሓደ እኳ የለን፣ ብጸጋኻ እየ ምድሓን ረኺበ ዘላለም። ዝምክሓሉ፣ ዝምክሓሉ ሓደ እኳ የለን፣ ብጸጋኻ እየ ምድሓን ረኺበ ዘላለም። ተወዲኡለይ ተፈጺሙለይ ኣብ መስቀል፣ ሓራ ኮይነ እየ ነጻ ወፂአ እየ ተፈቲሐ እየ። ተወዲኡለይ ተፈጺሙለይ ኣብ መስቀል፣ ሓራ ኮይነ እየ ነጻ ወፂአ እየ ተፈቲሐ። ተወዲኡለይ፣ ተወዲኡለይ ተፈጺሙለይ ኣብ መስቀል፣ ሓራ ኮይነ እየ ነጻ ወፂአ እየ ተፈቲሐ። ተወዲኡለይ፣ ተወዲኡለይ ተፈጺሙለይ ኣብ መስቀል፣ ሓራ ኮይነ እየ ነጻ ወፂአ እየ ተፈቲሐ። ንስኻ መርገም ኮይንካ ኣነ ተባሪኸ፣ ብብርሃንካ ብርሃን ርእየ፣ ብቑስልኻ ተፈዊሰ። ንስኻ መርገም ኮይንካ ኣነ ተባሪኸ፣ ብብርሃንካ ብርሃን ርእየ፣ ብቑስልኻ ተፈዊሰ። ንስኻ ብርሃን ኮይንካ ኣነ ተባሪኸ፣ ብብርሃንካ ብርሃን ርእየ፣ ብቑስልኻ ተፈዊሰ። ዝምክሓሉ፣ ዝምክሓሉ ሓደ እኳ የለን፣ ብጸጋኻ እየ ምድሓን ረኺበ ዘላለም። ዝምክሓሉ፣ ዝምክሓሉ ሓደ እኳ የለን፣ ብጸጋኻ እየ ምድሓን ረኺበ ዘላለም። ተወዲኡለይ ተፈጺሙለይ ኣብ መስቀል፣ ሓራ ኮይነ እየ ነጻ ወፂአ እየ ተፈቲሐ እየ። ተወዲኡለይ ተፈጺሙለይ ኣብ መስቀል፣ ሓራ ኮይነ እየ ነጻ ወፂአ እየ ተፈቲሐ እየ። ተወዲኡለይ፣ ተወዲኡለይ ተፈጺሙለይ ኣብ መስቀል፣ ሓራ ኮይነ እየ ነጻ ወፂአ እየ ተፈቲሐ እየ። ተወዲኡለይ፣ ተወዲኡለይ ተፈጺሙለይ ኣብ መስቀል፣ ሓራ ኮይነ እየ ነጻ ወፂአ እየ ተፈቲሐ እየ። ደጊም ትሕቲ ጸጋይ ኣይኮንኩን ትሕቲ ሕጊ። ደጊም ትሕቲ ጸጋይ ኣይኮንኩን ትሕቲ ሕጊ። ደጊም ትሕቲ ጸጋይ ኣይኮንኩን ትሕቲ ሕጊ። ደጊም ትሕቲ ጸጋይ ኣይኮንኩን ትሕቲ፣ ደጊም፣ ደጊም ደጊም ትሕቲ ጸጋ ኣይኮንኩን ትሕቲ ሕጊ፣ ደጊም ትሕቲ ጸጋ ኣይኮንኩን ትሕቲ ባርያ ሓጢኣት፣ ባርያ ሓጢኣት ተሪፉ ኮይነ ኣጽዋር ጽድቂ፣ ባርያ ሓጢኣት ተሪፉ ኮይነ ኣጽዋር ጽድቂ፣ ነገረይ ብክርስቶስ ኣሚን እወን ኮይኑ፣ ባርነት ምንባር ኣብቂዑ ሓርነት ምንባር ኮይኑ፣ ነገረይ ብክርስቶስ ኣሚን እወን ኮይኑ፣ ባርነት ምንባር ኣብቂዑ ሓርነት ምንባር ኮይኑ፣ ደጊም ትሕቲ ጸጋይ ኣይኮንኩን ትሕቲ ሕጊ፣ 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 ባርያ ሓጢኣት ተሪፉ ኮይነ ኣጽዋር ጽድቂ፣ ባርያ ሓጢኣት ተሪፉ ኮይነ ኣጽዋር ጽድቂ፣ ነገረይ ብክርስቶስ ኣሚን እወን ኮይኑ፣ ባርነት ምንባር ኣብቂዑ ሓርነት ምንባር ኮይኑ፣ ነገረይ ብክርስቶስ ኣሚን እወን ኮይኑ፣ ባርነት ምንባር ኣብቂዑ ሓርነት ምንባር ኮይኑ፣ ነገረይ፣ ነገረይ ብክርስቶስ ኣሚን እወን ኮይኑ፣ ባርነት ምንባር ኣብቂዑ ሓርነት ምንባር ኮይኑ፣ ደጊም ትሕቲ ጸጋይ ኣይኮንኩን ትሕቲ ሕጊ፣ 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 ባርያ ሓጢኣት ተሪፉ ኮይነ ኣጽዋር ጽድቂ፣ ባርያ ሓጢኣት ተሪፉ ኮይነ ኣጽዋር ጽድቂ፣ ነገረይ፣ ነገረይ ብክርስቶስ ኣሚን እወን ኮይኑ፣ ባርነት ምንባር ኣብቂዑ ሓርነት ምንባር ኮይኑ፣ ነገረይ ብክርስቶስ ኣሚን እወን ኮይኑ፣ ባርነት ምንባር ኣብቂዑ ሓርነት ምንባር ኮይኑ፣ ነገረይ ብክርስቶስ ኣሚን እወን ኮይኑ፣ ባርነት ምንባር ኣብቂዑ ሓርነት ምንባር ኮይኑ፣ ነገረይ ብክርስቶስ ኣሚን እወን ኮይኑ፣ ባርነት ምንባር ኣብቂዑ ሓርነት ምንባር ኮይኑ፣ ንስኻ መርገም ኮይንካ ኣነ ተባሪኸ፣ ብብርሃንካ ብርሃን ርእየ ብቑስልኻ ተፈዊሰ። ንስኻ መርገም ኮይንካ ኣነ ተባሪኸ፣ ብብርሃንካ ብርሃን ርእየ ብቑስልኻ ተፈዊሰ። ዝምክሓሉ ሓደ እኳ የለን፣ ብጸጋኻ እየ ምድሓን ተውሂበ ዘለኣለም። ተወዲኡለይ ተፈጺሙለይ ኣብ መስቀል፣ ሓራ ኮይነ ነጻ ወጺአ ተፈቲሐ እየ። ተወዲኡለይ ተፈጺሙለይ ኣብ መስቀል፣ ሓራ ኮይነ ነጻ ወጺአ ተፈቲሐ እየ። ተወዲኡለይ ተፈጺሙለይ ኣብ መስቀል፣ ሓራ ኮይነ ነጻ ወጺአ ተፈቲሐ እየ። እስኪ በቲ ዝወድኣልና ኣብ መስቀል ንሓጎስና። ሃሌሉያ፣ ነገርና ተወዲኡ ኣብ መስቀል። ኢየሱስ ክርስቶስ ዕዳና ከፊልዎ እዩ። ኢየሱስ። ካብታ ኣብ ክርስቶስ የሱስ ዘላ ፍቕሪ ከቶ ዝፈልየኒ ሓደ ፍጥረት የለን። ካብታ ኣብ ክርስቶስ የሱስ የሱስ ዘላ ፍቕሪ ከቶ ዝፈለየኒ ሓደ ፍጥረት የለ ካብታ ኣብ ክርስቶስ፣ ካብታ ኣብ ክርስቶስ የሱስ ዘላ ፍቕሪ ከቶ ዝፈለየኒ ሓደ ፍጥረት የለ ካብታ ኣብ ክርስቶስ፣ ኣብ ክርስቶስ የሱስ ዘላ ፍቕሪ ከቶ ዝፈለየኒ ሓደ ፍጥረት የለን። ኣብ ውዱእ ስራሐይ ዓሪፈ ዝነብር ህይወተይ ለምሊሙ ዕረፍትን ሰላም ኮን። ኣብ ውዱእ ስራሐይ ዓሪፈ ዝነብር ህይወተይ ለምሊሙ ዕረፍትን ሰላም ኮን። ካብታ ኣብ ክርስቶስ የሱስ ዘላ ፍቕሪ፣ ካብታ ኣብ ክርስቶስ የሱስ ዘላ ፍቕሪ፣ ካብታ ኣብ ክርስቶስ የሱስ ዘላ ፍቕሪ፣ ካብታ ኣብ ክርስቶስ የሱስ ዘላ ፍቕሪ ከቶ ዝፈለየኒ ሓደ ፍጥረት የለን። ኣብ ውዱእ ስራሐይ ዓሪፈ ዝነብር ህይወተይ ለምሊሙ ዕረፍትን ሰላም ኮን። ኣብ ውዱእ ስራሐይ ዓሪፈ ዝነብር ህይወተይ ለምሊሙ ዕረፍትን ሰላም ኮን። ኣብ ውዱእ ስራሐይ ዓሪፈ ዝነብር ህይወተይ ለምሊሙ ዕረፍትን ሰላም ኮን። ኣብ ውዱእ ስራሐይ ዓሪፈ ዝነብር ህይወተይ ለምሊሙ ዕረፍትን ሰላም ኮን። ካብታ ኣብ ክርስቶስ የሱስ ዘላ ፍቕሪ፣ ካብታ ኣብ ክርስቶስ የሱስ ዘላ ፍቕሪ ከቶ ዝፈለየኒ ሓደ ፍጥረት የለን። ኣብ ውዱእ ስራሐይ ዓሪፈ ዝነብር ህይወተይ ለምሊሙ ዕረፍትን ሰላም ኮን። ኣብ ውዱእ ስራሐይ ዓሪፈ ዝነብር ህይወተይ ለምሊሙ ዕረፍትን ሰላም ኮን። ኣብ ውዱእ ስራሐይ ዓሪፈ ዝነብር ህይወተይ ለምሊሙ ዕረፍትን ሰላም ኮን። ንስኻ መርገም ኮይንካ ኣነ ተባሪኸ፣ ብብርሃንካ ብርሃን ርእየ ብቑስልኻ ተፈዊሰ። ንስኻ መርገም ኮይንካ ኣነ ተባሪኸ፣ ብብርሃንካ ብርሃን ርእየ ብቑስልኻ ተፈዊሰ። ንስኻ መርገም ኮይንካ ኣነ ተባሪኸ፣ ብብርሃንካ ብርሃን ርእየ ብቑስልኻ ተፈዊሰ። ዝምክዓሉ፣ ዝምክዓሉ ሓደ እኳ የለን። ብጸጋኻ እየ ምድሓን ረኺበ ዘለኣለም ተወዲኡለይ፣ ተወዲኡለይ፣ ተፈጺሙለይ ኣብ መስቀል። ሓራ ኮይነ እየ፣ ነጻ ወጺአ እየ፣ ተፈቲሐ እየ። ተወዲኡለይ፣ ተፈጺሙለይ ኣብ መስቀል። ሓራ ኮይነ እየ፣ ነጻ ወጺአ እየ፣ ተፈቲሐ እየ። ተወዲኡለይ፣ ተፈጺሙለይ ኣብ መስቀል። ሓራ ኮይነ እየ፣ ነጻ ወጺአ እየ፣ ተፈቲሐ እየ። ደጊም ትሕቲ ጸጋ እየ፣ ኣይኮንኩን ትሕቲ ሕጊ። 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 ባርያ ሓጢኣት ተሪፉ ኮይነ ኣጽዋር ጽድቂ። ባርያ ሓጢኣት ተሪፉ ኮይነ ኣጽዋር ጽድቂ። ነገረይ ብክርስቶስ ኣሚነ እውን ኮይ። ባርነት ምንባር፣ ባርነት ምንባር ኮይ። ነገረይ ብክርስቶስ ኣሚነ ኮንኩን። ባርነት ምንባር ኣብቂዑ፣ ብሓርነት ምንባር ኮይ። ደጊም ትሕቲ ጸጋይ ኣይኮንኩን ትሕቲ ሕጊ። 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 ባርያ ሓጢኣት ተሪፉ፣ ወይኒ ኣጽዋር ጽድቂ። ባርያ ሓጢኣት ተሪፉ፣ ወይኒ ኣጽዋር ጽድቂ። ነገረይ ብክርስቶስ ኣሚነ እውን ኮይ። ባርነት ምንባር ኣብቂዑ፣ ብሓርነት ምንባር ኮይ። ነገረይ ብክርስቶስ ኣሚነ እውን ኮይ። ባርነት ምንባር ኣብቂዑ፣ ብሓርነት ምንባር ኮይ። ነገረይ ብክርስቶስ ኣሚነ እውን ኮይ። ባርነት ምንባር ኣብቂዑ፣ ሓርነት ምንባር ኮይ። ካብታ ኣብ ክርስቶስ የሱስ ዘላ ፍቕሪ፣ ካብታ ኣብ ክርስቶስ የሱስ ዘላ ፍቕሪ፣ ከቶ ዝፈልየኒ፣ ከቶ ዝፈልየኒ ሓደ ፍጥረት፣ ሓደ ፍጥረት የለን። ኣብ ውዱእ ስራሕ ዓሪፈ ዝነብር፣ ህይወተይ ለምሊሙ ዕረፍትን ሰላም ኮይ። ኣብ ውዱእ ስራሕ ዓሪፈ ዝነብር፣ ህይወተይ ለምሊሙ ዕረፍትን ሰላም። ኣብ ውዱእ ስራሕ ዓሪፈ ዝነብር፣ ህይወተይ ለምሊሙ ዕረፍትን ሰላም። ኣብ ውዱእ ስራሕ፣ ኣብ ውዱእ ስራሕ ዓሪፈ ዝነብር፣ ህይወተይ ለምሊሙ ዕረፍትን ሰላም። ኣብ ውዱእ ስራሕ፣ ኣብ ውዱእ ስራሕ ዓሪፈ ዝነብር፣ ህይወተይ ለምሊሙ ዕረፍትን ሰላም ኮይ። ሰብ ዝገበረኒ ፍቕርኻ እዩ ጎይታ። ሰብ ዝገበረኒ፣ ሰብ ዝገበረኒ ሓልዮትካ እዩ የሱስ። ሰብ ዝገበረኒ፣ ሰብ ዝገበረኒ ፍቕርኻ እዩ ጎይታ። ሰብ ዝገበረኒ፣ ሰብ ዝገበረኒ ሓልዮትካ እዩ የሱስ። ሰብ ዝገበረኒ፣ ሰብ ዝገበረኒ ፍቕርኻ እዩ ጎይታ። ሰብ ዝገበረኒ፣ ሰብ ዝገበረኒ ሓልዮትካ እዩ የሱስ። ሰብ ዝገበረኒ፣ ሰብ ዝገበረኒ፣ ሰብ ዝገበረኒ ፍቕርኻ እዩ ጎይታ። ሰብ ዝገበረኒ፣ ሰብ ዝገበረኒ ሓልዮትካ እዩ የሱስ። ሰብ ዝገበረኒ ኣብዛ ፍቕሩ ካብ የሱሰይ የለን ዝፈልየኒ። ንዘለኣለም መሪጸዮ ነኹ ክዕዩኒ። ካብዛ ፍቕሩ ካብ የሱሰይ የለን ዝፈልየኒ። ንዘለኣለም መሪጸዮ ነኹ ክዕዩኒ። ካብዛ ፍቕሩ ካብ የሱሰይ የለን ዝፈልየኒ። ንዘለኣለም መሪጸዮ ነኹ ጥዒሙኒ። ካብታ ፍቕሪ ካብ የሱሰይ የለን ዝፈልየኒ። ንዘለኣለም መሪጸዮ ነኹ ጥዒሙኒ። ሰብ ዝገበረኒ ፍቕርኻ እንዲ ጎይታ። ሰብ ዝገበረኒ፣ ሰብ ዝገበረኒ ሓልዮትካ ኢየሱስ። ሰብ ዝገበረኒ፣ ሰብ ዝገበረኒ ፍቕርኻ እዩ ጎይታ። ሰብ ዝገበረኒ፣ ሰብ ዝገበረኒ ሓልዮትካ ኢየሱስ። ሰብ ዝገበረኒ፣ ካብታ ፍቕሩ ካብ የሱሰይ የለን ዝፈልየኒ። ካህን ኮይነ ቆመልካ፣ ምረተይ ናብ ጥዑም፣ ብኽያተይ ናብ ሰሓቕ፣ መርገመይ ንበረኸት ለዊጥካዮ። ኣብቲ ክቡር መቕደስካ ኣትየ ዕጣን ዓጥነልካ፣ ካህን ኮይነ ቆመልካ፣ ምረተይ ናብ ጥዑም፣ ብኽያተይ ናብ ሰሓቕ፣ መርገመይ ንበረኸት ለዊጥካዮ። ኣብቲ ቅዱስ መቕደስካ ኣትየ ዕጣን ዓጥነልካ፣ ካህን ኮይነ ቆመልካ። ክብሪ ነዚ ኣምላኽ እዚ፣ ነቲ ዘዕረፈና ኣምላኽ፣ ምረትና፣ ብኽያትና፣ ሓዛንና ዝለወጠ፣ ናብ ዕረፍቲ፣ ናብ ሰላም ዘእተወ። ሃሌሉያ የሱስ፣ ሃሌሉያ። ደጊምና ክንዝምር ኢና። ሃሌሉያ፣ ኢየሱስ ክርስቶስ ጎይታ እዩ። ነቲ ሓራ ዝገበረና ኣምላኽ፣ ሃሌሉያ። ኣብ የማነይ እልፊ፣ ኣብ ቅድመይ ኣሻሕ፣ ፍላጻ ጸላኢ ኣባይ ኣይንበጽሕን እዩ እናበልና ክንእውጅ ኢና። ሃሌሉያ። እስኪ ብኹነታት ዘናውጸና፣ ብነገራት ዘናውጸና፣ ሃሌሉያ፣ ሃሌሉያ። እግዚኣብሔር ምሳና እዩ ኣሕዋተይ። እግዚኣብሔር ሓይልና እዩ። ካብቲ ኣብኣታቶም ዘሎ ኣባና ዘሎ ይብርትዕ። ሃሌሉያ። ብኢየሱስ ክርስቶስ ስም ከምዚ ክንዝምሮ ዝጸናሕና፣ ኢየሱስ ክርስቶስ ዋጋና ከፊልዎ እዩ። ሃሌሉያ። ክደፍኣና ዝመጽእ፣ ሃሌሉያ። ንሕና ብሰላም ብክርስቶስ ተባሪኽና ኢና፣ ብጥዕና ተባሪኽና ኢና። ሃሌሉያ። ነቲ ኢየሱስ ዝኸፈሎ ዋጋ፣ ንሱ ብስምብራት ቁስሉ ሓወኹም ከም ዝብል፣ ሃሌሉያ። ሎሚ ግና ብክርስቶስ ተፈዊስና ኢና። ብክርስቶስ ኣብ መስቀል ቅድሚ 2000 ዓመት ተፈዊስና ኢና። ሎሚ ዘጨንቐና ዘበለ፣ ሃሌሉያ፣ ኣብ የማነይ እልፊ፣ ኣብ ቅድመይ ኣሻሕ፣ ፍላጻ ጸላኢ ኣባይ ኣይበጽሕን እዩ ክንብል ኢና። ኢየሱስ ክርስቶስ ጎይታ እዩ። ሃሌሉያ ኢየሱስ፣ ሃሌሉያ። በትሪ ረሲእነት ኣብ ርስቲ ጻድቃን ብኣጋ ሰይርዎ ከይቅጽል መታ እናበልና፣ ሃሌሉያ። እቲ ንዓና ዝተመደበ ጥፍኣት ኣይቀርበናን ኣሕዋተይ። እቲ ንዓና ዝተመደበ ብጸላኢ፣ ኢየሱስ ክርስቶስ ኣብ መስቀል ዕዳና፣ ሕማምና፣ ስቓይና ከፊልዎ እዩ። ሃሌሉያ። ከምቲ ብእምነት፣ ሃሌሉያ፣ ጸጋ ኣምላኽ ብምእማን ዝደሓና፣ ሎሚ ድማ ዕዳና ከም ዝተኸፍለ፣ ሃሌሉያ፣ መርገምና ከም ዝተኸፍለ፣ ኣብ ትሕቲ መርገም ኣይኮንናን፣ ኣብ ትሕቲ ሓጢኣት ኣይኮንናን። ጸጋ ኣምላኽ ምሳና እዩ። ኢየሱስ ክርስቶስ ጎይታ ኣሕዋተይ። ብስምብራት ቁስሉ ክትሓውዩ ኢኹም ኣይኮነን ኢሉ፣ ብስምብራት ቁስሉ ሓወኹም ከም ዝበለና፣ ነዚ ቃል እዚ ክንእውጆ ኢና ኣሕዋተይ። ኣነ ብየሱስ ክርስቶስ ተፈዊሰ፣ ኣነ ናይ ክርስቶስ እየ። ትሕቲ መርገም ኣይኮንኩን፣ ትሕቲ ሓጢኣት ኣይኮንኩን። ሃሌሉያ። ብጸጋ ኣምላኽ ግና እናገዛእና ክንነብር። ሃሌሉያ፣ ሃሌሉያ። ንጸላእትና ኣጽዋሮም ገፊፉ ኣብ ትሕቲ እግርና ዝገበሮም። ሃሌሉያ። ዝመጸ ከናውጸና፣ ዝመጸ ክደፍኣና ኣይንፈቕደሉን ኢና ኣሕዋተይ። ንሕና ናይ ክርስቶስ ኢና። ቅድሚ 2000 ዓመት የሱስ ክርስቶስ ንዓይ ንሕማመይ ዋጋ ከፊሉ እዩ። ንስቓየይ ዋጋ ከፊሉ እዩ። ንመርገመይ ዋጋ ከፊሉ እዩ። ናይ መርገም፣ ናይ ካልእ፣ ናይ ሓጢኣት፣ ናይ ሕማም ዕዳ የብለይን። ብሽም የሱስ ክርስቶስ ከምዚ ኢልና ክንእውጅ ኢና። ኣብ የማነይ እልፊ፣ ኣብ ቅድመይ ኣሻሕ፣ ፍላጻ ጸላኢ ኣባይ ኣይበጽሕ። ሃሌሉያ። ኣሕዋተይ ብሓይሊ ንዘምር። ኩነታትና ኣይንርአ፣ ነገራትና ኣይንርአ፣ ነቶም ዘጨንቑና ኣይንርአ። ኢየሱስ ክርስቶስ ጎይታይ ምሳና እግዚኣብሔር። ሃሌሉያ። እግዚኣብሔር ኣምላኸይ ተመስገን። ስለ ፈውስኻ ተመስገን። ስለ ጸጋኻ ተመስገን። ምሳይ ኢኻ ጎይታ። ሃሌሉያ። እስኪ ጣቕዒት ነዚ ኣምላኽ እዚ ዕልልታ፣ ነቲ ኩሉ ዝኾነልና መስቀል ዝተኸፍለ ዋጋ። ሃሌሉያ። ኢየሱስ። ሃሌሉያ። ኣብ የማነይ እልፊ፣ ኣብ ቅድመይ ኣሻሕ፣ ፍላጻ ጸላኢ ኣባይ ለይበጽሕ፣ ፍላጻ ጸላኢ ኣባይ ለይበጽሕ፣ ፍላጻ ጸላኢ ቤተይ ለይበጽሕ፣ ፍላጻ ጸላኢ ዝበልክዎ፣ ስለ ዝበልክዎ፣ እከይ ካብ ድንኳነይ ገኒሕዎ፣ ገኒሕዎ። ንብዕሲ መጸግዕየይ ስለ ዝበልክዎ፣ ስለ ዝበልክዎ፣ እከይ ካብ ድንኳነይ ገኒሕዎ፣ ገኒሕዎ። በትሪ ርእሲ እምነት ኣብ ርእሲ ጻድቃ ባካሴርዎ ከይቅጽል መታ፣ ባካሴርዎ ከይቅጽል መታ፣ ባካሴርዎ ከይነብር መታ፣ ባካሴርዎ ከይነብር መታ። በትሪ ርእሲ እምነት ኣብ ርእሲ ጻድቃ ባካሴርዎ ከይቅጽል መታ፣ ባካሴርዎ ከይቅጽል መታ፣ ባካሴርዎ ከይነብር መታ፣ ባካሴርዎ ከይነብር መታ። ብርቱዕ ኣምላኽ፣ ብርቱዕ ኣምላኽ፣ መስፍን ሰላም፣ ስሙ ጽኑዕ ግንቢ ገላ ኮይኑኒ ኣሎ። ሃዲመ ዘዕቁበሉ ሰግዒ ዝውከሎ፣ ስሙ ጽኑዕ ግንቢ ገላ ኮይኑኒ ኣሎ። ሃዲመ ዘዕቁበሉ ሰግዒ ዝውከሎ፣ ንብዕሲ መጸግዕየይ ስለ ዝበልክዎ፣ ስለ ዝበልክዎ፣ እከይ ካብ ድንኳነይ ገኒሕዎ፣ ገኒሕዎ። ንብዕሲ መጸግዕየይ ስለ ዝበልክዎ፣ ስለ ዝበልክዎ፣ እከይ ካብ ድንኳነይ ገኒሕዎ፣ ገኒሕዎ። ሓላውየይ ኣይድቅስዩ፣ ኣይታኸስዩ። ኣብቲ ዙርያ የሩሳሌም ዘይንቕነቕ ኣኽራን ዘሎ፣ ኣብ ሕጂ ንዘለኣለም እግዚኣብሔር ምሳይ ኣሎ። ኣብቲ ዙርያ የሩሳሌም ዘይንቕነቕ ኣኽራን ዘሎ፣ ኣብ ሕጂ ንዘለኣለም እግዚኣብሔር ምሳይ ኣሎ። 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 ኣብ የማነይ እልፊ ኣብ ቅድመይ ያሻ ፍላጻ ጸላኢ ኣባይ ለይበጽሕ፣ ፍላጻ ጸላኢ ኣባይ ለይበጽሕ፣ ፍላጻ ጸላኢ ቤተይ ለይበጽሕ፣ ኣምላኸይ ኣይድቅስንዩ ኣይታኽስንዩ። ከምቲ ዙርያ የሩሳሌም ዘይንቕነቕ ኣኽራን ዘሎ፣ ካብ ሕጂ ንዘለኣለም እግዚኣብሔር ምሳይ ኣሎ። ከምቲ ዙርያ የሩሳሌም ዘይንቕነቕ ኣኽራን ዘሎ፣ ካብ ሕጂ ንዘለኣለም እግዚኣብሔር ምሳይ ኣሎ። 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 እስከ እልልታ ዘለዎ ሃሌሉያ። እልልታ፣ ድሙቕ እልልታ ነዚ ጎይታ እዚ፣ ሃሌሉያ። ሓላዊየይ ኣይድቅስንዮ ኣይታኽስንዮ። ከምቲ ዙርያ የሩሳሌም ዘይንቕነቕ ኣኽራን ዘሎ፣ ካብ ሕጂ ንዘለኣለም እግዚኣብሔር ምሳይ ኣሎ። ካብ ዙርያ የሩሳሌም ዘይንቕነቕ ኣኽራን ዘሎ፣ ካብ ሕጂ ንዘለኣለም እግዚኣብሔር ምሳይ ኣሎ። እግዚኣብሔር ምሳይ ኣሎ። ምሳይ ኣሎ። ምሳይ ኣሎ። ምሳይ ኣሎ። ጨለማ ሕብርኻኒ በላይ ኣይደለም። ሕመሜ መድኃኒቴ በላይ ኣይደለም። ኣቤት ጨለማ፣ ጨለማ ሕብርኻኒ በላይ ኣይደለም። ሕመሜ ከመድኃኒቴ በላይ ኣይደለም። እያለ ነው ብርሃኔ፣ እግዚአብሔር ነው መድኃኒቴ፣ እግዚአብሔር ነው ብርሃኔ፣ እግዚአብሔር ነው መድኃኒቴ። ጨለማ ከብርሃን በላይ አይደለም። ሕመም ከመድኃኒቴ በላይ አይደለም። ኧረ ጨለማ፣ ጨለማ ከብርሃን በላይ አይደለም። ሕመም ከመድኃኒቴ በላይ። እግዚአብሔር ነው ብርሃኔ፣ እግዚአብሔር ነው መድኃኒቴ፣ እግዚአብሔር ነው ብርሃኔ፣ እግዚአብሔር ነው መድኃኒቴ፣ እግዚአብሔር ነው ብርሃኔ፣ እግዚአብሔር ነው መድኃኒቴ። ሃሌሉያ፣ እስከ እልልታ፣ ሃሌሉያ። ሃሌሉያ። ጨለማ ከብርሃን በላይ አይደለም። ሕመም ከመድኃኒቴ በላይ፣ ጨለማ፣ ጨለማ ከብርሃን በላይ አይደለም። ሕመም ከመድኃኒቴ በላይ እግዚአብሔር ነው። እግዚአብሔር ነው ብርሃኔ፣ እግዚአብሔር ነው መድኃኒቴ፣ እግዚአብሔር ነው ብርሃኔ፣ እግዚአብሔር ነው መድኃኒቴ። ከቢብዋ፣ ከቢብዋ፣ ከቢብዋ። ከቢብዋ፣ ብምሕረት ከቢብዋ፣ ብሳሊ ከቢብዋ፣ ብምሕረት ከቢብዋ፣ እስከ ከቢብዋ፣ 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 ከቢብዋ። ከም ብዋልታ ብጸጋ ምሳሉ ከቢብዋ፣ ከም ብዋልታ ብጸጋ ብምሕረት ከቢብዋ፣ ከም ብዋልታ ብጸጋ ምሳሉ ከቢብዋ፣ ከም ብዋልታ ብጸጋ ብምሕረት ከቢብዋ። እስከ ዕልልታ ዘለዎ፣ ጣቕዒት ዘለዎ ነዚ ጎይታ። ሃሌሉያ፣ ሃሌሉያ፣ ሃሌሉያ። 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 ጨለማ ከብርሃኔ በላይ አይደለም፣ ህመሜ ከመድኃኒቴ በላይ አይደለም። አዎ ጨለማ፣ ጨለማው ከብርሃኔ በላይ አይደለም፣ ህመሜ ከመድኃኒቴ በላይ አይደለም። እግዚአብሔር ነው ብርሃኔ፣ እግዚአብሔር ነው መድኃኒ፣ እግዚአብሔር፣ እግዚአብሔር ነው ብርሃኔ፣ እግዚአብሔር ነው መድኃኒቴ፣ እግዚአብሔር፣ እግዚአብሔር ነው ብርሃኔ፣ እግዚአብሔር ነው መድኃኒቴ። ኦ ጨለማ ከብርሃኔ በላይ አይደለም፣ ህመሜ ከመድኃኒቴ በላይ። አዎ ጨለማ፣ ጨለማ ከብርሃኔ በላይ አይደለም፣ ህመሜ ከመድኃኒቴ በላይ። እግዚአብሔር ነው፣ እግዚአብሔር ነው ብርሃኔ። አዎ፣ አዎ። እግዚአብሔር ነው መድኃኒቴ። እግዚአብሔር ነው ብርሃኔ። እግዚአብሔር ነው መድኃኒቴ። እስከ ክብሪ ንሃቦ ነዚ ጎይታ እዚ። ሃሌሉያ። ኢየሱስ ጎይታ እዩ። እስከ ስለ ሃገርናን ስለ ምድርናን ከኣ ርእስና ድና ቢልና ንጸሊ። ኢየሱስ ጎይታ እዩ። እግዚኣብሔር ኣብ ኤርትራ ነገር ኩሉ ክልውጥ እስከ ንጸሊ ሓንሳእ። ሲሪየስ ኮይንና ኣብ ቅድሚ እግዚኣብሔር ቀሪብና ከም ዘለና እናተረዳእና እስከ ንጸሊ። ኢየሱስ ጎይታ እዩ። ዝሰምዕ ኣምላክ ከም ዘለና እናተረዳእና፣ ምስኡ ንዛረብ ከም ዘለና እንዳተረዳእና እስከ ንጸሊ ሓንሳእ። ኢየሱስ ጎይታ እዩ። ካብ ሕጂ ንደሓር ደቅኺ ውግእ ኣይክመሃሩን እዮም። ነፍሲ ወከፍ ኣብ ትሕቲ ኦም በለሱ ክቕመጥ እዩ ተባሂሉ ተጻሒፉ ኣሎ። እስከ ንጸሊ እስከ ኣሕዋት። ጎይታ፣ እንሆ ንጽሊ ኣሎና እግዚኣብሔር። ናይ ኤርትራ እግዚኣብሔር ነገር ኩሉ ንብዓት እግዚኣብሔር ብዕልልታ ክትቅይሮ እግዚኣብሔር። ጓሂ ብሓጎስ ክትቅይሮ እግዚኣብሔር ኣቦ። ኩሉ ዝተዓጽወ ክኽፈት እግዚኣብሔር ኣቦ ይጽሊ ኣለኹ። ኖ እግዚኣብሔር ኣቦ፣ ዜጋ ጥራይ ምዃን እኹል ኣይኮነን እግዚኣብሔር። ጎይታ፣ ሕጂ ግን ብሰማያዊ ዜግነት ስለ ኤርትራ ናባኻ ይቐርብ ኣለኹ እግዚኣብሔር ኣቦ። ኖ እግዚኣብሔር ሆይ፣ ንብዓት ኣዴታት ከብቅዕ እግዚኣብሔር፣ ጓሂ ኣቦታት ከብቅዕ እግዚኣብሔር ኣቦ። እንሆ ኩሉ ካባኻን ንዓኻን ብኣኻን እዩ ተባሂሉ ከም ዝተጻሕፈ እግዚኣብሔር ኣቦ። ኖ እግዚኣብሔር ንኤርትራ ዘመን ዕልልታ ስለ ተምጻላ የመስግነካ ኣለኹ። ዘመን መዝሙር ስለ ዝኾነላ የመስግነካ ኣለኹ። ኖ እግዚኣብሔር ኣብ በቦትኡ ዝተበተነ ህዝቢ እግዚኣብሔር ብናይ ፍቕሪ ፋጻ እግዚኣብሔር ናብ ሃገሩ ስለ ትመልሶ እግዚኣብሔር ኣቦ የመስግነካ ኣለኹ። ኖ እግዚኣብሔር ኣብ ኤርትራ ኣብ ነፍሲ ወከፍ ቦታ እግዚኣብሔር ናይ ወንጌል ቃና ናይ ወንጌል ዝና ስለ ዝስማዕ ነመስግነካ ኣሎና እግዚኣብሔር ኣቦ። ኩሎም ልዕል ልዕል ዝበሉ እግዚኣብሔር ኣቦ ብናይ ስምካ ጉልበት ስለ ዝወሓጡ ጎይታ የመስግነካ ኣለኹ። ኖ እግዚኣብሔር ከም ኣመንቲ እግዚኣብሔር ከም መንፈሳውያን እግዚኣብሔር ንስኻ ከም ጎይታና እግዚኣብሔር ነዚ ዝረአ ዘይኮነ እግዚኣብሔር ኣቦ ንቓልካ ንኣምን ኣሎና እግዚኣብሔር። ኣብ ቃልካ ጠልጠል ንብል ኣሎና እግዚኣብሔር። ኣብቲ ዝተዋህበና ትንቢት ጠልጠል ንብል ኣሎና እግዚኣብሔር ኣቦ። ኖ እግዚኣብሔር ኣቦ ብጓሂ ክሳዶም ዘቕንኑ ኣቦታት እግዚኣብሔር ዘመን ምቕናዕ ክኾነሎም እግዚኣብሔር ኣቦ ይጽሊ ኣለኹ። እነሆ እግዚኣብሔር ሓዊ ኣብ ውሽጦም ከሎ እግዚኣብሔር ኣብ በዓትታት ዘለዉ እግዚኣብሔር ምውፃእ ክኾነሎም እግዚኣብሔር ኣቦ ንጽሎና እግዚኣብሔር ኣቦ። እነሆ ህዝቢ ንሓድሕዱ ተሓቆፍ እግዚኣብሔር ኣቦ ንጽሎና እግዚኣብሔር ኣቦ። መንእሰያትና እግዚኣብሔር ናብ ትምህርቲ እግዚኣብሔር ኣቦ ናብ ሞያ ክምለሱ እግዚኣብሔር ኣቦ ንጽሎና እግዚኣብሔር። ዝተበተነ ሓዳር፣ ዝተበተነ ውሉድ እግዚኣብሔር ኣቦ፣ ዝዘኽተመ ውሉድ እግዚኣብሔር ኣቦ ናብ ፋሚሊ ክምለስ እግዚኣብሔር ኣቦ፣ ዝተበታተነ ሓዳር እግዚኣብሔር፣ ዝተበታተነ ፋሚሊ እግዚኣብሔር ኣቦ፣ ዘመን ምትእኽኻብ ክኸውን እግዚኣብሔር ኣቦ ንጽሎና እግዚኣብሔር። ዘመን ምትእኽኻብ ክኸውን እግዚኣብሔር ኣቦ ንጽሎና እግዚኣብሔር ኣቦ። እነሆ ወረና እግዚኣብሔር ከምቲ ብሕማቕ ናብ ኩሉ ዓለም ዝወፀ እግዚኣብሔር ኣቦ፣ እነሆ ሕጂ እግዚኣብሔር ዘመን ስለ ዝኣኸለ ነመስግነካ ኣለና። ብጽቡቕ ነገር እግዚኣብሔር ኣቦ ጨናና እግዚኣብሔር ናብ ኩሉ ዓለም ስለ ዝወፀ ነመስግነካ ኣለና እግዚኣብሔር ኣቦ። ናብ ኩሉ ዓለም እግዚኣብሔር ስለ ዝወፀ ነመስግነካ ኣለና። ዓለም ስለና ክልተ ግዜ ስለ ትዛረብ ጎይታ ነመስግነካ ኣለና። እዚ ኸዓ እግዚኣብሔር ኣቦ ካባና ናይ ዜግነት ነገር ዘይኮነስ እግዚኣብሔር ኣቦ ንስኻ ከምቲ ዝዘመርናዮ እግዚኣብሔር ኣቦ ከምቲ ኣብ ዙርያ የሩሳሌም ዘይንቕነቕ ኣኽራን ከም ዘሎ ምሕረትካ ኸዓ ኣብ ኤርትራ ከምኡ ስለ ዝኾነ እግዚኣብሔር ኣቦ ኣሚንና እግዚኣብሔር ኣቦ ነመስግነካ ኣሎና። ስለ ኩሉ ስምካ ይባረኽ ብሽም የሱስ ክርስቶስ ኣሜን። ኢየሱስ ጎይታ እዩ። ኢየሱስ ጎይታ እዩ። እንቋዕ ብደሓንን ብሰላምን መጻኹም። ኣጋይሽ ሓደሽቲ እንድሕር ደኣ ኣለኹም ኮንኩም ንጋይሽ ዝግባእ ኣቀባብላ ክንገብረልኩም ንምልክት ኢድኩም ኣርእዩኒ እሞ ስምኩምን ካበይ ከም ዝመጻእኩምን ክትነግሩና። የሱስ ጎይታ እዩ። ኣጋይሽ፣ ኦኬ፣ ሓወይ ስምካን ካበይ ከም ዝመጻእካን? ዩኤል ካብ ኣሜሪካ፣ እንቋዕ ደሓን መጻኻ። ካልእ ጋሻ እንተሎ ነጋሽ፣ ኦኬ፣ ሓፍተይ ስምክን ካበይ ከም ዝመጻእክን? ፌበን ካብ ኪችነር፣ እንቋዕ ደሓን መጻኺ። ካልእ ኣጋይሽ እንተለኹም ነጋይሽ ዝግባእ ኣቀባብላ ክንገብረልኩም ዋላ ካብዚ ከተማ ክኸውን ይኽእል እዩ። ኣጋይሽ እንተለኹም ቅድሚ ናብ ካልእ ምስጋርና ኢድኩም ንምልክት ኣርእዩኒ። የሱስ ጎይታ እዩ። ኣጋይሽ እንተለኹም፣ ኦኬ፣ ኣጋይሽ እንድሕር ደኣ ዘለና ንሓድሕድና ሰላም ሰላም ሰላም፣ ከመይ ኣለኻ? ሰላም ሰላም ንበሃል። የሱስ ጎይታ እዩ። ሰላም ተባሃሉ ንሓድሕድኩም። ኢየሱስ ክርስቶስ ጎይታ እዩ። እንቋዕ ብደሓንን ብሰላምን መጻኹም። እዚ ዘለናዮ ቅንያት ናይ ወንጌል ቅንያት እዩ። ኢየሱስ ክርስቶስ ጎይታ እዩ። ወንጌል ጎይታ የሱስ ክርስቶስ ንሰብ ዝገበሮ እምበር ሰብ ንጎይታ የሱስ ክርስቶስ ዝገበሮ ኣይኮነን። እስኪ ከም በሉ፣ ወንጌል እንታይ እዩ? ወንጌል ጎይታ የሱስ ክርስቶስ ንሰብ ዝገበሮ እዩ እምበር ሰብ ንጎይታ የሱስ ክርስቶስ ዝገበሮ ኣይኮነን። ሓቀይ ዶ? ቃል ኣምላክ ክዛረብ ከሎ እንታይ ኢሉ? ኪዱ ሞቱን ትንሳኤ እንታይ ግበሩ? ንገሩ። ወንጌል ብዛዕባ ኢየሱስ ክርስቶስ እዩ። ብዛዕባ ጎይታ የሱስ ክርስቶስ እዩ እምበር ሰብ ንጎይታ ዝገበሮ ኣይኮነን። ኢየሱስ ክርስቶስ ጎይታ እዩ። ከምዚ ኣሕዋትና ክብሉና ዝጸንሑ እንታይ እዩ? ጸጋ ኣምላኽ ኣባና ኣሎ። እቲ ጸጋ ኸ እንታይ እዩ? ንየሱስ ክርስቶስ እዩ ዝገልጽ። የሱስ ጎይታ እዩ። ቃል ኣምላክ ክዛረብ ከሎ እንታይ ኢሉ? እቲ መንፈስ ግን ኢሉ በቃ ካባይ ክወስድ እሞ ካባይ ክወስድ ንዓኹም ክነግረኩም እዩ። ንዓይ እንታይ ክገብረኒ? ከኽብረኒ። እቲ ኣባና ዘሎ ጸጋ ንባዕሉ ብዛዕባ ጎይታ የሱስ ክርስቶስ እዩ ዝዛረብ። ቃል ኣምላክ ክዛረብ ከሎ እንታይ ኢሉ? ኣብ ቅድሚ ነገስታት፣ ኣብ ቅድሚ መኳንናት ወይ ከዓ ኣብ ቅድሚ ዋዕላ ምስ ትቐርቡ እንታይ ከም ትዛረቡ ኣይትጨነቑ። ምኽንያቱ መንፈስ ኣቦኹም እዩ ኣባኹም ኮይኑ ዝዛረብ። እንድሕር ናይ ሰብ ነገር ኮይኑ ብዛዕባ ማእሰርትኻ ክትዛረብ ኢኻ፣ ብዛዕባ ሽግርካ፣ ብዛዕባ ዝሃረሙኻ ክትዛረብ ኢኻ። እዚ ወንጌል ንሱ ይኮን። ወንጌል ብዛዕባ ኢየሱስ ክርስቶስ እዩ። ከምኡ እስኪ በሉ ንጥቓኻ ዘሎ ወንጌል ብዛዕባ ኢየሱስ ክርስቶስ እስኪ በሉ። ኢየሱስ ጎይታ እዩ። ኣሜን። ሕራይ ፕሮግራምና ከምቲ ልሙድ እዩ። ረቡዕ ስለ ወንጌል ዝመስክሩ ኣሕዋት ኣለዉ። ኣብኡ ክትሓብሩ ትደልዩ እቲ መንገዲ ክፉት እዩ። ከምኡ እውን ቀዳም ካብ ሰዓት 5 ስጋብ ሰዓት 8 ዝጸንሕ ናይ ቃል ኣምላኽን ናይ ጸሎትን ግዜ ኣለና። ኣብዚ እውን እንዳመጻና ንሕበር። ከምኡውን ከም ትሪእዎ ዘለኹም ሰንበት ናይ ሰለስተ እብረ ፕሮግራም ኣሎ። እቲ ቀዳማይ እብረ ሰዓት 9 ዝጅምር እዩ። እቲ ካልኣይ እብረ 11:30 ዝጅምር እዩ። እቲ ሳልሳይን ናይ መወዳእታ ንመንእሰያት ዘተኮረ ኮይኑ ሰዓት 5 ዝጅምር እዩ። ኢየሱስ ጎይታ እዩ። ካልእ ፍሉይ መተንባህታ ዘሎና ጽባሕ ዓርቢ፣ ቀዳም፣ ሰንበት ናይ ወንጌል ኮንፈረንስ ኣለና። ከምቲ ኣቐዲሙ ክሕበረና ዝጸንሐ ማለት እዩ። ዓርቢ ካብ ሰዓት 7 ዝጅምር ኮይኑ ንመንእሰያት እዩ፣ ግን ሞር ኩላትና ኣብኡ ክንሓብር እዩ። እቲ ፕሮግራም ንመንእሰያት ጥራይ ዝግደፍ ኣይኮነን። ስለዚ ዓርቢ ሰዓት 7 ኩላትና ኣብዚ ቦታ እዚ ንራኸብ። ከምኡውን ቀዳም ኣብታ ናይ ሰዓት 5 ፕሮግራምና እቲ ፕሮግራም ናይ ኮንፈረንስ ክቐጽል እዩ። ከምኡውን ሰንበት ከምቲ ኩሉ ግዜ ንገብሮ ቀዳማይ፣ ካልኣይ፣ ሳልሳይ እብረ ኸዓ እቲ ኮንፈረንስ ክቕጽል እዩ ማለት እዩ። ኢየሱስ ክርስቶስ ጎይታ እዩ። ሕጂ ደሓር ድሕሪ ፕሮግራም ምስ ተወደአ ኣብቲ ድሕሪት ናይ ወንጌል መመስከሪ ወረቐት ኣለና። እዚ ፕሮግራም ምስ ተወደአ ገዛና ኣይኮናን ክንከይድ፣ ነፍሲ ወከፍ ሰብ ወረቐት ሒዙ ንወንጌል ክወጽእ ቤተ ክርስቲያን ተተሓሳስብ ኣላ። ኢየሱስ ክርስቶስ ጎይታ እዩ። ካልእ መተንባህታ ዘሎና እዛ ኣብዚኣ ንገብራ ዘለና ፓርኪን ተኸልኪላ ስለ ዘላ ኣብዚ ፓርኪን ኣይትግበሩ፣ ኣብዚ ብድሕሪ ዘሎ ፓርኪን ግበሩ። እግዚኣብሔር ይባርኩም። ሕጂ ስለ መባእን ዕሽር ንጽልየሉ ግዜ እዩ። ስለ ዕሽር ንጸሊ ኣሕዋት። ቅዱስ ቅዱስ እግዚኣብሔር ኣምላኽና፣ ብወድኻ ብኢየሱስ ክርስቶስ ስም ነመስግነካ ኣለና። ስለቲ ዕብየትካ፣ ስለቲ ሓለፍ ዝበለ ፍቕርኻ ኸዓ ክብሪ ንህበካ ኣለና። ጀኻ እንሆ እግዚኣብሔር ኣምላኽ ከካብ ዘለናዮ ኣኻኺብካ ኣብዚ ንኣምልኾ ስለ ዘብቃዕካና ክብሪ ንዓኻ ይኹን። ስለቲ ዕሽርና ነመስግነካ ኣለና። ንስኻ ኢኻ ኣቓዊምካዮ፣ ደስ ኢልና ኸዓ ንህበካ ኣለና። ነቶም ክህቡ ዘይክእሉ ኣሕዋትካ እንሆ እግዚኣብሔር ኣምላኽ ክትባርኾም፣ ሓይሊ ዘይብሉ ሓይሊ፣ ጥዕና ዘይብሉ ጥዕና፣ ስራሕ ዘይብሉ ኸዓ ኣፍ ደገ ስራሕ ክትከፍተሉ ንጽሊ። ኩሉ ክብሪ ንወድኻ ኢየሱስ ይኹን። ኣሜን። ሰብ ኣይኮንካን ከይትጠዓስ፣ ትሕስወሉ የብልካን። ከመይ ቀኒኹም? እግዚኣብሔር ዝተመስገነ ይኹን። ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ንህይወትና ብምህረት ብጸጋ ዝኸበባ ኣምላኽ ስሙ ዝተባረኸ ይኹን። ኢየሱስ ክርስቶስ ጎይታ እዩ። ከምቲ ክንዝምሮ ዝጸናሕና፣ ብሓቂ ጎይታ ብጸግኡ ብምህረቱ ስለ ዝኸበበና እምበር፣ ጸላኢ ምህረት ስለ ዝገበረልና ኣይኮንናን ነፍሲ ወከፍና ብህይወት ዘለና። ንሱ ንሓንቲ ሰከንድ እኳ ትኣክል እድል ረኺቡ እንተዝኸውን ነይሩ፣ ቀደም መጥፍኣና ነይሩ የሕዋተይ። ግና ብሓጺሩሲ ስለ ዘይከኣለ ግን ኣሎና። ኢየሱስ ጎይታ እዩ። እስኪ እግዚኣብሔር ይባረኽ። ብምህረት ተጼሬ ተኸቢበ እሱ ሂዙኒ ኣሎ ዝብል ሰብ እንተሎ ብጭብጨባን ብእልልታን ነዚ ጎይታ እዚ እስኪ ይባርኮ። እግዚኣብሔር ኣምላኽ ዝተባረኸ ይኹን። ክብሪ ንኣምላኽና ይኹን። የስ፣ እሱ ሂዙና ኣሎ። ክብሪ ንኣምላኽና ይኹን። ናብ ቃል እግዚኣብሔር ክንሓልፍ ኢና። እግዚኣብሔር ይባረኽ። ግን ኣብዚ ቅድመይ ፓስተር ናሆምን ፍቄን ኣለዉ እሞ፣ እንኳዕ ደሓን መጻኹም ክትብሉለይ ሓትት። Thank you። እግዚኣብሔር ይባረኽ። ማእኸልና ስለ ዘለኹም ባህ ይብለና። እግዚኣብሔር ይመስገን። እምበኣር ክንሓልፍ ኢና ናብ ቃል እግዚኣብሔር። እዚ ቅንያት እዚ ናይ ወንጌል እዩ። ሎም መዓልቲ እውን ድማ ከምቲ ዝሓለፈ ሰሙን ዝተነግረና ሎም እውን ተደግመ። ፕሮግራም ምስ ተወደአ ኩላትና ወወፂና ናብ ገዛና ደይኮነስ ናብ ዝኾነ ቦታ ኸድናስ ወንጌል ክንምስክር በዚ ድሕሪት መመስከሪ መዕደሚ ወረቓቕቲ ኣለና። ከምኡውን ድማ ምናልባት ብውልቅና እውን ኣብ እንዳ ዝኾነ ገዛ ቅድሚ ሕጂ ዝኸድናዮም ዝመስከርናሎም ንፈልጦም ግድን ከይደ ክነግሮም እየ እንተኢልና ብውልቅና እውን ክንከይድ ተኣኪብና እውን ክንከይድ ግን by any means ግን ኩላትና ሲ ንሓደ ሰብ ከይነገርናስ ናብ ቤትና ኣይንእቶ። ሎም መዓልቲ በዚ ናይ ወንጌል ነገር ኢንከሬጅ ዝገብረና ዘተባብዓና ሓፂር ቃል ኣምላክ ክንርኢ ኢና። ወፂና እውን ስለ ንኸይድ ብዙሕ ከጽናሐኩም ኣይደልን እየ። ተኻለኒ መጠን ክሕፅሮ እየ። ሉቃስ ወንጌል ምዕራፍ 2 ክነውፅእ ኢና እሞ ሰለስተ ጥቕስታት ክነንብብ ኢና። ካብዚ ሰለስተ ጥቕስታት ድማ ሓፂር ዝኾነ ቃል እግዚኣብሔር ከም ዝበልክዎ ክንርኢ ኢና። ሉቃስ ወንጌል ምዕራፍ 2 ድሕሪ ኣውፂእና ከምቲ ኩሉ ግዜ ንገብሮ ንኽብሪ ቃል ኣምላክ ደው ክንብል ኢና። ምዕራፍ 2 ካብ ፍቕዲ 36 ክሳብ 38 ዘሎ ከንብብ እየ። ካብ ሓድሽ ትርጉም እየ ዘንብብ፣ ምናልባት ተተፈልዩኩም ብስም ጎይታ የሱስ ከንብቦ እየ። ካብ ነገድ ኣሴር ሓና ትበሃል ጓል ፋኑኤል ኣዝያ ዝኣረገት ሰበይቲ ነብይት ነበረት። ካብ ድንግልና ሒዛ ድማ ምስ ሰብኣያ 7 ዓመት ገበረት። ንሳ 84 ዓመት ዝዕድሚኣ መበለት እያ። ካብ ቤተ መቕደስ ከይወፀት ከዓ ብጾምን ብጸሎትን ለይትን መዓልትን ንኣምላኽ ተገልግል ነበረት። ንሳ እውን ሽኡ ናብኡ መጺኣ ንኣምላኽ ኣመስገነቶ። ነቶም ምድሃን ኢየሩሳሌም ዝጽበዩ ኩሎም ከዓ ብዛዕባኡ ተዛረበቶም። ሓፂር ጸሎት ንጸሊ፣ ርእስና እናቢልና እግዚኣብሔር ይባረኽ። ባክቲ ከም ጸሎት ነዛ መዝሙር እዚኣ ሓደ ክልተ ግዜ ክንዝምራ ኢና። እግዚኣብሔር ይባረኽ። ተዛረበኒ ክንብሎ ኢና። እግዚኣብሔር ይባረኽ። ተዛረበኒ ክሰምዓካ፣ ተዛረበኒ ክሰምዓካ፣ ሓለፋ ኩሉ እዩ። ኢየሱሰይ ቃልካ፣ ኢየሱሰይ። ንመወዳእታ ግዜ ትዛረበኒ ክሰምዓካ፣ ሓለፋ ኩሉ እዩ። ኢየሱሰይ ቃልካ፣ ኢየሱሰይ ቃልካ፣ ኢየሱሰይ ቃልካ። ቅዱስ ኣቦ ነመስግነካ ኣሎና በዚ ረፍዲ እዚ እግዚኣብሔር ኣምላኽና ንነፍሲ ወከፍና ምሕረትካን ጸጋኻን በዚሁልና ቤትካ ስለ ዝኣኻኸብካና ንኣኻ ድማ ክነመስግን እዚ ዕድል ስለ ዝረኸብና ክብሪ ንኣኻ ይኹን። እጂ ድማ ንጽሊ ኣሎና እግዚኣብሔር ኣቦ ክትዛረበና ክትምህረና ንልቢ ነፍሲ ወከፍና ዝኸውን እግዚኣብሔር ኣቦየ ቃልካ ድምፅኻ ክትልእኸልና ብስም ኢየሱስ ክርስቶስ ልምነካ ኣለኹ። ንኣይ ዝዛረብ ባርያኻ እግዚኣብሔር ኣብ መንፈስካ ኮይነ ቃልካ ክዛረብ ዝሰምዑኒ ድማ እግዚኣብሔር ኣቦየ ኩሎም ኣሕዋተይ ትሕቲ መንፈስካ ኮይኖም እግዚኣብሔር ቃልካ ክሰምዑ ኣብ መንፈስካ ኮይኖም እግዚኣብሔር ኣቦየ ቃልካ ክሰምዑ ክርእዩ እግዚኣብሔር ኣቦ በኢየሱስ ክርስቶስ ስም እጸሊ ኣለኹ። መንፈሳዊ የዛንና እግዚኣብሔር ኣቦየ ልብና ኣዒንትና ኩሉ ንስኻ ክትከፍቶ ብስም ኢየሱስ ክርስቶስ ንምህፀነካ ኣሎና። እዚ ቤት እዚ ሕጂ እውን ብህልውናኻ ይምላእ። ስለ ዝነበረና ግዜ ስለ ዝሃብካና ጥዑም እግዚኣብሔር ኣቦየ ናይ ኣምልኾ ናይ ዝማሬ ግዜ መንፈስካ ድማ እግዚኣብሔር ስለ ዘይከልካ እግዚኣብሔር ኣቦ ማእኸልና ስለ ዝነበርካ ስለ ዘሎኻ ጎይታ ክብሪ ንህበካ ኣሎና። ሕጂ እውን ብዝኣዘዘ መንፈስ ኣብ ማእኸልና ንስኻ ተረኸብ። ብስም ጎይታ ኢየሱስ ክርስቶስ ኣሜን። ላኽባርኩም ከፈሉ እግዚኣብሔር ይባረኽ። ረ እግዚኣብሔር ይመስገን። ኣብዛ ዘንበብናያ ክፍሊ ሃና እትበሃል ጓል ፋኑኤል ኢና ንረክብ። ሰለስተ ጥቕስታት ጥራይ እዩ ብዛዕባ ተጻሒፉ። ኣብ ሙሉእ መጽሓፍ ቅዱስ ኣብዛ ቦታ እዚኣ ጥራይ ኢና ንሃና ጓል ፋኑኤል ንረኽባ። ኣብ ካልእ ቦታ ብዛዕባ ሃና ዝተጻሕፈ ነገር የለን። ግና ሰለስተ ጥቕስታት እንከሎ ዝተጻሕፈ፣ ግን ካብ ህይወታ ግን ብዙሕ ነገር ክንመሃር ንኽእል ኢና። ሰምታይምስ ኣብ መጽሓፍ ቅዱስ ሪኢኹም እንተኾይንኩም፣ ገገለ ሰባት ንፓራግራፍ ደይትመልእ ንንእሽተይ ጥቕስታት ወይ እታ ድምፂ ዝተኻኸልዎ ኣብሪሞ ናይ ጥራይ ድያ ገለ ኢኮ ትስምዓኒ ኣላ ወይስ ንኣኻትኩም እውን ትርብሸኩም ኣላ ወይስ ጽቡቕ ኣላ? ኦኬ፣ ንኣይ ትርብሸኒ ኣላ። ናብዚ ከይትርበሹ ኢለ። እግዚኣብሔር ይመስገን። ሕራይ። ስለዚ እዛ ሃና ኣብ ሉቃስ ወንጌል ከም ዝበልክዎ ምዕራፍ 2 ኣብዘን ሰለስተ ጥቕስታት ጥራይ እዩ ታሪካ ተጻሓፈልና። ሉቃስ ወንጌል ብሓፈሽኡ ናብዛ ቦታ እዚኣ ቅድሚ ምእታውና ኣብ ምዕራፍ 1 ሉቃስ ወንጌል ምዕራፍ 2 እዚ ናይ ጎይታና የሱስ ክርስቶስ ዝተወልደሉ ታሪክ፣ ናይ ልደት ታሪክ ንረኽበሉ እዩ። ናብዚ ናይ ልደት ታሪክ ምዕራፍ 1 ክንሪኦ ከለና፣ ንነዊሕ ግዜያት ንኣምላኽ ዝጸበበዩ ዝነበሩ ክልተ ሰብኣይን ሰበይትን ንረክብ። ዘካርያስን ኤልሳቤጥ ዝበሃሉ። ዘካርያስን ኤልሳቤጥን ንነዊሕ ግዜ ንኣምላኽ እናገልገሉ፣ ግና ውላድ ደይነበሮም፣ ነዊሕ ዓመታት ንነዊሕ ግዜያት ሲ ዝጸባበዩ ዝነበሩ ሰባት እዮም። ኣምላኽ ድማ ብዘገርም መንገዲ ተራኺብዎም መጺኡሎም ድማ ኤልሳቤጥ ኣብ ዘመን እርግናኣ፣ ቆልዓ ከም ዝተዋህባ ዮሃንስ መጥምቅ፣ እቲ ንፈልጦ ዮሃንስ መጥምቅ ሲ ከም ዝተዋህቦም ንርኢ ማለት እዩ። ኣብ ምዕራፍ 2 ክንመጽእ ከለና ንማርያም ድማ እግዚኣብሔር ንመልኣኹ ገብርኤል ይልእኽ እሞ የበስራ ብመንፈስ ቅዱስ ከም ትጸንስ፣ ከም ትወልድ ይነግራ ማለት እዩ። ቀጺሉ እውን እሳ ኣብ ቤተልሔም ትኸይድ፣ ኣብቲ መብልዕ ማል ትወልድ። ምስ ተወልደት እውን ድማ እቶም መላእኽቲ መጺኦም ድማ ንጓሶት የበስርዎም ጎይታና የሱስ ክርስቶስ ከም ተወልደ ማለት እዩ። እዚ ታሪኽ ንረክብ። ብድሕሪኡ ክንቅጽል ከለና ድሕሪ ሸሞንተ መዓልቲ፣ ጎይታና የሱስ ክርስቶስ እቲ ናይ ብሉይ ኪዳን ስርዓት ከም ዝፈጸመ፣ ከም ተገዝረ፣ ድሓር እውን ድማ ኣብ ቅድሚ እግዚኣብሔር ከቆምዎ ኢሎም ናብ ቤተ መቅደስ ሂዞሞ ከም ዝመጹ፣ በኹሪ ማህፀን ዝኸፈተ እውን ስለ ዝኾነ ኣብ ቅድሚ እግዚኣብሔር ደው ክብል ክውፍይዎ መታንሲ ሂዞሞ ናብ መቅደስ ከም ዝመጹ ንረክብ ንርኢ ማለት እዩ። ስለዚ እዛ ዘንበብናያ ክፍሊ ዘላ ኣብ መቅደስ ሂዞሞ ምስ መጹ ዘጋጠመ ዝኾነ ነገር እዩ። ኣብ መቅደስ ንጎይታና ኢየሱስ ክርስቶስ ዮሴፍን ማርያምን ሂዞሞ ምስ መጹ ክልተ ሰባት ንረክብ። ንጎይታና ኢየሱስ ክርስቶስ ዝጸባበዩ ዝነበሩ እሞ ነቲ መሲህ ዝጸባበዩ ዝነበሩ ካብዚ ኩሉ ናብ መቅደስ ካብ ዝመጽእ ሕፃንን ሰብን ድማ ሲ መንፈስ ቅዱስ ረዲእዎም ነቲ መሲሕ መን ምዃኑ ሲ ዘላለዩ ክልተ ሰባት ስምዖንን ሃናን ዝበሃሉ። ከምቲ ቃላት ሉቃስ ዝተጠቀመሉ ክንርኢ ከለና ስምዖን ምጽንናዕ ናይ እስራኤል ሲ ይጽበ ነበረ ይብለና። ሃና ድማ ወፂኣ ዝነገረቶም ሰባት ምድሓን ናይ ኢየሩሳሌም ሲ ንዝጽበዩ ዝነበሩ ሰባት ማለት እዩ። ስለዚ ምድሓን ናይ እስራኤል፣ ምጽንናዕ ናይ እስራኤል፣ ምድሓን ናይ ኢየሩሳሌም ሲ ዝጽበዩ ሰባት ነይሮም ማለት እዩ። ኩሉ እስራኤል ንጎይታና የሱስ ክርስቶስ ነቲ መሲሕ ይጽበዩ ነይሮም። ኣጸባበዮምን ትጽቢቶምን ይፈላለ እኳ እንተኾነ ብክልተ እንተመቒልናዮ ሓደ ግሩፕ ነይሮም። ነቲ መሲሕ ይጽበዩ፣ ግን ዝጽበይዎ መሲሕ እቲ ኣጸባቢኦም ከመይ ነይሩ እንተይልኩምኒ፣ ኣብ ዙፋን ዳዊት መጺኡ ዝቕመጥ፣ ካብቲ ንነዊሕ ግዜያት ድማ ሉዓላዊነት እስራኤል ስኢና እንድያ ነይራ። 500 ዓመት ድኣክል ሲ እስራኤል ሉዓላዊት ኣይኮነትን ዘላ። መጺኦም ባቢሎናውያን ንኢየሩሳሌም ካብ ዘፍረሱሉ ግዜ ጀሚሩ ሲ እስራኤል ሉዓላዊት ሃገር ኣይኮነትን። ዳሕራይ ኣብ ዘመን በዓል ዘሩባቤል ከም እንደገና መጺኦም ነታ መቅደስ እንተሰርሕዋ፣ ንኢየሩሳሌም ቅጽሪ እውን በዓል ነህምያ እንተሰርሑ፣ ግን ማይ እንድዩ ከይትርስእዎ ብፍቓድ እቶም ገዛእቶም እምበር ሉዓላዊት ሃገር ኮይኖም ኣይኮኑን። ስለዚ ሃገሮም ሲ ሉዓላዊት ክትኮነሎም መታ 500 ዓመት። ንሕና እኳ ኣብ ታሪኽና ምሽ 30 ዓመት ገለስ ንናጽነት እኮ ተታኺስና ኢና ሓቂ። ስለዚ ሉዓላዊነት ናይ እስራኤል ዝበሃል ሲ ን500 ዓመት ሰቡ እታ ሃገር ሲ ሃገር ኣይኮነትን፣ ካልኦት እዮም ዘመሓድርዋ። ሕጂ ድማ ኣብ ልዕሊኦም ሲ ሮማውያን ሲ ተጻዒኖሞም ኣለዉ። ስለዚ እዚ ዘመረሮም ሓደ መዓልቲ ሲ ከም ካልእ ሃገራት ከም ካልእ መንግስታት ሲ ንኣና እውን መዓስ እዩ እግዚኣብሔር ዝመጸልና ድማ ናይ እግዚኣብሔር ኢና ዝብሉ ሰባት እዮም። ስለዚ በዚ መንገዲ እዚ እውን ዝጽበይዎ ነይሮም። ክጽበዩ ከለዉ ከም ዝበልኩኹም መንግስቲ ክመልሰሎም እዮም ዝጽበዩ። ነዚ እኮ እዩ ኣብ ግብረ ሃዋርያት ምዕራፍ 1 ጎይታና ኢየሱስ ክርስቶስ ሲ ሃይሊ ከይተቐበልኩም ካብ ኢየሩሳሌም ከይትወፁ፣ ሃይሊ ምስ ተቐበልኩም ግና ኣብ ኢየሩሳሌም፣ ኣብ ይሁዳ፣ ኣብ ሰማርያ፣ ክሳዕ ወሰን ምድሪ ምስክረይ ክትኮኑ ኢኹም ምስ በሎምሲ፣ ኣሃ ኢሎም። ንምንታይ መስለኩም? ኣብ ብሉይ ኪዳን ምምጻእ መንፈስ ቅዱስን ምውራድ መንፈስ ቅዱስን መንግስቲ ኣምላኽ እንተታሒዛ ስለ ትንቢት ስለ ዘሎ፣ ሕጂ እምበኣርሲ ኢሎሞ፣ መኣስ ኢኻ ንእስራኤል መንግስቲ ትመልሰላ? ሕጂ ብዛዕባ መንፈስ ቅዱስ እንዳተዘርበሲ ንምንታይ ደኣ ብዛዕባ ናይ ባንዲራ ሕቶ ተልዕሉ ክንብሎም ንኽእል ኢና። ግን ኣብቲ ብሉይ ኪዳን ከምኡ ዓይነት ተስፋ ስለ ዝነበሮም እዩ። ስለዚ መንግስቲ ዝጽበዮም ነይሮም። እዞም ደቀ መዛሙርቲ ከማን ከይተረፉ 3 ዓመትን ፈረቓን ምስ የሱስ ዝተመላለሱሲ፣ መኣስ ኢኻ እምበኣርሲ ንእስራኤልሲ መንግስቲ ትመልሰላ ኢሎምሲ ይጽበዩ ነይሮም። ኣጸባብዮም ገሊኦም ግን ዓይነት ድማ ቁሩብ ክንደፍኣ እሞ ኤክስትሪሚስት እዮም። እንታይ ማለት እዩ? ዋላ ብሓይሊ ንሮም ካብ ከነኣን ካብታ ምድሪ ተስፋስ ክሰጉዎም ዝደልዩ እዮም። ሓደ ደቀ መዝሙር ዝገበሮ ጎይታና ኢየሱስ ክርስቶስ ንባዕሉሲ፣ ንጎ ስለ ዝሓተትኩ ብትግርኛ እውን ከማይ እያ ትበሃል፣ ቀናተኛ ወይ ድማ ደ ዚለስት ደበሃል ስምዖን ነይሩ ምሽ? እዞም ቀናተኛ ዚለስት ደበሃሉ ግሩፕ ኢንፋክት ንእስራኤል ነፃ ንምውፃእሲ ዝታኾሱ እዮም። ናይ ፍሪደም ፋይተርስ እዮም። ዋላ ብሓይሊሲ ካብ ግዝኣት ሮም ንእስራኤል ነፃ ከውፅኡ ዝፅዕሩ ዝነበሩ ሰባት እዮም። ኤክስትሪም ዝኾነ ዓይነት ነገርሲ ዝነበሮም። ካልኦት ግሩፕ ድማ ነይሮም። ብጸጥታ ብጾምን ብጸሎትን መሲሕ ክመጽእ ዝጽበይዎ ዝነበሩ። ከምቲ ቃል ኣብ ሉቃስ ዘሎ ምጽንናዕ ናይ እስራኤል ምድሓን ናይ ኢየሩሳሌም ክመጽእ መታንሲ ናይ ሃና ክነግረና ከሎ ብጾምን ብጸሎትን ንኣምላኽ እናገልገለት ካብ መቅደስ ከይወጸትሲ ትጽበ ነይራ። ስምዖኑን ከምኡ ዓይነት መሳርያ ሒዙ ኣይኮነን። እናጸለየ ኣብ መቅደስ እናገልገለስ ነቲ መሲህ ዝጽበ እዩ ነይሩ። ማትያስ እቲ ናይ ኣርማትያስ ዝበሃል ስጋ ጎይታና ኢየሱስ ክርስቶስ ወሲዱ ዝቐበረ እውን ከምዚ ዓይነት ተጸባይ ነይሩ። ስለዚ ክልተ ኤክስትሪም እዮም። ገሊኦም ብጸጥታ ነዚ መሲህ ዝጽበዩ ብጾምን ብጸሎትን እዮም። ገሊኦም ድማ ዋላ ኩናት ኣልዒልካ እውን ሲ we have to get our freedom ድብሉ እዮም ነይሮም። ዘገርመኒ ግን ጎይታና ኢየሱስ ክርስቶስ ሲ ንክልቲኦም ግሩፕ ሲ ኣብ ሓደ ኣምጺዎ። ስምዖን እቲ ቀናተኛ እውን ናይ ኢየሱስ ወደ መዝሙር እዩ ነይሩ። እቶም ካልኦት እውን ናይ ኢየሱስ ደቀ መዝሙር እዮም ነይሮም። ኤክስትሪም ዝኾነ ጫፍን ጫፍን ኣይድያ ዘሎና ሰባት ሲ ኣበይ ንራኸብ መስለኩም? ኣብ እግሪ ክርስቶስ ግን ንራኸብ ኢና። ኣብ እግሪ እቲ መስቀል ግን ንራኸብ ኢና። ሕጂ ዘመኑ ኩሉ ተሪእኹሞ ሲ ጫፍ ንጫፍ በቃ ምኻድ እዩ ምሽ? መን ግን ይእክበካ ተልኩምኒ? ወንጌል። መን ግን ናብ ሓደ ነገር የምጽኣካ ተልኩምኒ? ክርስቶስ ኢየሱስ። ስለዚ ክርስቶስ ግን እንታይ እዩ ነይሩ ተልኩም? ኣካባይ። ንሓደ ጫፍ ናብዛ ጫፍ ዝነበረ እውን ሲ ናብ ሓደ ዘምጽእ ጎይታና ኢየሱስ ክርስቶስ እምበኣርሲ ክመጽእ ይጽበዩ ነይሮም። እዞም ስምዖንን ሃናን ድማ ከምዚ ዓይነት ምጽብባይ ዝነበሮም ሰባት እዮም። ክልቲኦም ብዕድመ ዓበይቲ እዮም። ናይ ሃና ተነጊሩና ኣሎ ዕድሚኣ። ስምዖን እውን ዓቢ ሰብኣይ እዩ። በቃ ምስ ረኣዮ እኮ ንኢየሱስ ክርስቶስ ምስ ሓቆፈ፣ ሕጂ ካብ ረኣኹሲ እንታይ ይገበረኒ ኢሉ ኣሎ? ሰናብተኒ ኢሉ ኣሎ። በቃ he was fulfilled። ንኢየሱስ ምስ ረኣየሲ ህይወቱሲ እንታይ ኮይኑ መስለኩም? ሳቲስፋይድ። በቃ ካብዚ ንንዮሲ ኣሰናብተኒ፣ ክኸይድ እኽእል እየ። በቃ ምድሓን ናይ እስራኤል፣ ምጽንናዕ ናይ እስራኤል ኣይንተ ይሪኣ ኣላ፣ ይኣኽለኒ ኢሉ። ክልቲኦም ዓበይቲ ሰባት እዮም። ነዞም ዓበይቲ ሰባት ጎይታና የሱስ ክርስቶስ ነዞም ክልተ ሰባት ተገሊጹሎም። ዕድመ ስለ ዝኸድኩሲ ኣምላኽ ኣይበጽሓንን እዩ ኣይበሃልን። ዕድመይ ስለ ዝኸደሲ ኣምላኽ ብኣይ ኣይሰርሕን እዩ ኣይበሃልን እዩ። ኣምላኽ ዕድሚኦም ብዝደፍኡ ሰባትሲ ይሰርሕ ይግለጽ፣ ብንኣሽቱ ይሰርሕ፣ ብኹሉ ዓይነት ሰብሲ እግዚኣብሔርሲ ይጥቀም፣ ይገልጽ፣ ይበጽሕ። ክብሪ ንኣምላኽና ይኹን። ኢየሱስ ክርስቶስ ጎይታ እዩ። ኣብዚ ናይ ልደት ታሪክ ኣብዚ ሉቃስ ምዕራፍ 1 ን2 ከባቢንሲ ዘካርያስን ኤልሳቤጥን ማርያምን ዮሴፍን ድማ ስምዖንን ሃናን ንረክብ። ነተን ደቂ ኣንስትዮ ጥራይ ድማ ተወሲድኩም ሰለስተ ደቂ ኣንስትዮ ትረኽቡ። ኤልሳቤጥ፣ ማርያም፣ ሃና። ሪክ ዋረን ክሰብክ ከሎ ሓደ ግዜ እንታይ ኢሉ ክሰብክ፣ ናይታ ስብከቱ ኣርእስቲ እንታይ ኢላ ሰሚዐዮ? The three wise women ኢልወን። ሰለስተ ምሽ ዋይዝ ሜን ዝበሃሉ ኣለዉ፣ ካብ ሩቕ ዝመጹ ናብ ጎይታና ኢየሱስ ክርስቶስ። እዘን ደቂ ኣንስትዮ ግን Three wise women ኢልወን። ጎይታና ኢየሱስ ክርስቶስ መጀመርያ ክንመጾ ኢና፣ ዳሕራይ ሎም ማለት ንሓና ኢና ንሕና። ንጎይታ ንምርኣይሲ ናይ መጀመርያ እድል፣ ብዛዕባ ጎይታ እውን ንምስማዕ እድል ዝረኸባስ ደቂ ኣንስትዮ እየን። ዝገርመክ ዝጾረቶ ዝሰምዐት መጀመርያ ማርያም እያ። ብዛዕባ ኢየሱስ ኣቐዲማ እውን ዝፈለጠት ዝሰምዐት ሓንቲ ሲ ኤልሳቤጥ እያ። ናይ ኢየሱስ ነገር ሲ ዝረኣየት እንታይ ተልኩምኒ፣ ገና ናይ 6 ወርሒ ንዮሃንስ ሂዛቶ ሲ ማርያም ናባ ምስ መጸት ድምፂ ሰላምታኣ ምስ ሰምዐት ሲ ኣብ ውሽጣ ዘሎ እቲ ሕፃን ሲ እንታይ ገበረ? ተሰራሰረ። ናይ ምምላእ ናይ መንፈስ ቅዱስ ነገር ሕልፍ ኢላ ኸማን ሲ ብመንፈስ ቅዱስ እቲ ሕፃን ክሰራሰር ሲ ዝረኣየት ኤልሳቤጥ እያ። እዘን ዘገርማ እየን ደቂ ኣንስትዮ። ሉቃስ ድማ ተራቢሉ ብዛዕባን ጽሒፉልና። ሉቃስ ወንጌል the gospel of the outcast እዩ ዝበሃል። ናይ ሉቃስ ወንጌል ነቶም ርሑቓት ዝተጻሕፈ ወንጌል እዩ ዝበሃል። ንምንታይ ተልኩምኒ፣ ንኣብነት ኣብ ካልእ ወንጌላት ደይ ትረኽብዎም ሲ ታሪኽ ናይ ጓሶት፣ ታሪኽ ናይ ደቂ ኣንስትዮ፣ ታሪኽ ናይ ታክስ ኮሌክተር ተጋውያን ዝበሃሉ ኣብ ሉቃስ ወንጌል እኮ ተጻሒፉልና ዘሎ። እቲ ኣብ ሳግላ ዝተወጥሐ ትዝክርዎ ዶ? ሓፂር ሰብኣይ ዘኪዮስ ኣብ ሉቃስ እዩ ዘሎ። ሕጂ እቲ ማሕበረሰብ ሲ ዘይቅበሎም፣ ገንዘቦም ከማን ኣብ መቕደስ ከምፅኡ ሲ ዘይቅበልዎም ሰባት፣ ኢየሱስ ግና ኸመይ ከም ተቐበሎም፣ ነዞም ናብ ርሑቓት ዝነበሩ ኣውትካስት ዝነበሩስ ኣብ ማእኸል ኢየሱስ ኣብ ማኣዱ ኣብቲ ሴንተር ከም ዘምፅኦም ሲ ሉቃስ እዩ ጽሒፉልና። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ደቂ ኣንስትዮ ድማ ብሉይ ኪዳን ዝተገላ ዝመስላ፣ ርሑቓት ዝነበራ ዝመስላ ሲ ኢየሱስ ከመይ ከም ዘቕረበን ከመይ ከም ዝፈተወን ከመይ ንኡን ሲ ከም ዝመጻ ናብኡ ከም ዝቐረባ ሲ ሉቃስ እዩ ጽቡቅ ገይሩ ጽሒፉልና። ንኢየሱስ እናሰኣባ ብገንዘብ ከማን ዘገልግልኦ ከም ዝነበራ ሉቃስ እዩ ነጊሩና። ሉቃስ 43 ደቂ ኣንስትዮ ታሪኸን ጽሒፉልና ኣሎ። ካብዘን 43 ድማስ 17 ኣብ ካልእ ወንጌላት ዘይትረኽብወን። ኣነስ ናይ ደቂ ኣንስትዮ ኣሜን ተጸብየ ነይረ። 17ስ ኣብ ካልእ ታሪከን ዘይተጻሓፈ ደቂ ኣንስትዮስ ኣብ ሉቃስ ወንጌል ንረክብ። ካብዚአን ሓንቲ እያ ሃና። ሃና ጓል ፋኑኤል ኣምፂኡ ጽሒፉልና ብዛዕባ ሰለስተ ጥቕሲ እኳ እንተኾነ ግን ብዙሕ ነገር ዝምህረና። ቅድሚኣ ዘሎ ታሪክ ናይ ስምዖን እዩ። ከም ዝበልኩኹም ስምዖንን ሃናን ብሓደ እዮም ዘለዉ። ስምዖን ብዛዕባኡ ሉቃስ ክዛረብ ከሎስ እንታይ ኢሉ መስለኩም? መግለጽታት ናይ ስምዖን ክቦ ከሎ ኣርባዕተ ነገር ብዛዕባ ስምዖን ይዛረብ። ስምዖን ጻድቅ ሰብኣይ እዩ ይብሎ። ካልኣይ ድማ ንእግዚኣብሔር ዝፈርሕ እዩ ነይሩ ይብሎ። ሳልሳይ ድማ ከምቲ ኣንቶይ ዝበልክዎ ምጽንናዕ ናይ እስራኤል ሲ ዝጽበ ዝነበረ ይብሎ። ራብዓይ ድማ መንፈስ ነይርዎ ይብለኩም። ስምዖን እዚ እዩ። ሃና ኸመን እያ? ሃና ሰለስተ ጥቕሲ ተጻሒፉላ። ካብዚ ሰለስተ ጥቕሲ እዚ ጥቕስን ፈረቓን መግለጺ ናይዛ ሰብ እዚኣ እዩ። መን እያ እዚኣ? ሓሙሽተ ነገራት ነጊሩና ኣሎ ሉቃስ። ቀዳማይ ካብ ወገን ኣሴር እዩ። ድገርም እዩ። ኣሴር ማለት ካብቶም ናይ 10 ናይ ሰሜን ነገዳት ሓደ እዩ። ሶርያውያን መጺኦም ድማ ምስ ሓዝዎም ተበታቲኖም ጠፊኦም እዮም። እዚኣ ግን ከመይ ጌራ ዘርኢ ሓረጋ ኸማን ተቆጺሩ ኣብ ኣሴር ረኺባቶ ኣይንፈልጥን፣ ግን ኣብ መጽሓፍ ቅዱስ እዩ ተጻሒፏትና ኣላ። ካብቶም ዝጠፍኡ ነገዳት ድበሃሉ ሲ ካብኦም እያ፣ ካብ ኣሴር እያ። ነቶም ጥፉኣት እዩ ኢየሱስ ክርስቶስ መጺኡ ረኺባቶ ድማ ንኢየሱስ፣ ሪኣቶ ድማ ንኢየሱስ። ክብሪ ንኣምላኽና ይኹን። ኢየሱስ ጎይታ እዩ። እንታይ ይብሉ መስለኩም ኣብ ታሪክ እዞም ካብ ነገድ ኣሴር ዝኾና ደቂ ኣንስትዮ ብጽባቐአን ፍሉጣት እየን። ናብ ቤተ መንግስቲ ዝመጻ ነገስታት ድምርዓዋሲ እዘን ካብ ኣሴር ዝኾና ደቂ ኣንስትዮ እየን። እዚኣ ግን ብዛዕባ ደጋዊ መልክዓ ጽባቐ ኣይኮነን ተጻሒፉልና ዘሎ፣ ብዛዕባ ናይ ውሽጣ ጽባቐ ኢና ንንብብ። ኢየሱስ ጎይታ እዩ። ካልኣይ ድማ ጓል ፋኑኤል እያ ይብለና። ፋኑኤል ማለት ልክዕ ከምዚ ናይ ቤተ ክርስቲያንና ሽም ጵንኤል ማለት ሓደ እዩ። ጵንኤል፣ ፋኑኤል፣ ጵንኤል ትርጉሙ ሓደ እዩ። ገጽ እግዚኣብሔር ማለት እዩ። ንኣምላኽ ትጸባበዮ ዝነበረት፣ ገጽ እግዚኣብሔር ትደሊ፣ ዘመን ህይወታ ብጾምን ብጸሎትን ዘሕለፈት ሰብ እያ ነይራ። ብድንገት ድማ ናብቲ መቅደስ፣ ከምቲ ኣብ ሚልክያስ ምዕራፍ 3 ድንገት ጎይታና ኢየሱስ ክርስቶስ ናብቲ መቅደስ ከም ዝመጽእ ዝተጻሕፈ፣ እቲ ትንቢት ተፈጺሙ ድማ ናብቲ መቅደስ መጺኡ ናይ ወዲ 40 መዓልታት እኳ እንተኾነ ሪኣቶ። ዝተጸበየቶ፣ ተስፋ ዝገበረቶ፣ ገጹ እናደለየት ዝናፈቐቶ ጎይታስ ተረኺቡላ። ኢየሱስ ጎይታ እዩ። ሎም መዓልቲ ሓደ ነገር ከበስረኩም፣ ትጽበይዎ ጎይታ ዲስኣፖይንት ኣይገብረኩምን እዩ። ይርከብ እዩ። ኢየሱስ ጎይታ እዩ። ትጸባበይዎ፣ ትጽበይዎ ጎይታስ ድንገት ይመጸልኩም እዩ። ኢየሱስ ጎይታ እዩ። የጠበቅኩት ጌታ ድንገት ይመጣል። አሜን። ድንገት ይመጣል። ሁሉን፣ አሜን። የጠበቅኩት ጌታ ሁሉን ውብ ያደርጋል። ኣብ ልዕሌኹም ክዛረብ፣ ዝተጸበኹሞ ጎይታ ድንገት ይምጻእልኩም። ነገርኩም ኩሉ ጽቡቕ ይግበሮ። ጉዳይኩም ይለውጦ። ተስፋ ዝገበርኩሞ ጎይታ ይረኸበልኩም። ክብሪ ንኣምላኽና ይኹን። ገጹ ዝደለየቶ ጎይታስ ተረኺቡላ። ገጹ ሪኣ። ሳልሳይ፣ እዛ ሰብ እዚኣ ድማ ዝኣረገት ሰብ እያ። ዕድሚኣ ነጊሩና ኣሎ። ጓል 84 ዓመት እያ። ጓል 84 ዓመት እያ። ክትጽበዮ ሓሊፋ። ኣብ መጽሓፍ ቅዱስ ብዙሕ ቁጽርታት ናብኡ ከእትወኩም ኣይደልን እየ፣ ግን ቁጽርታት ጥራይ ዘይኮነ፣ ኢንፋክት ኣብ መጽሓፍ ቅዱስ ዘሎ ኩሉ ቃላት ኣነ ከምኡ እየ ዝኣምን። ንጽባቐ ስነ ጽሁፍ ንገለ ንገለ ኣይኣትወን። ኩሉ ቃላትሲ ሚኒንግ ኣለዎ። 84 ሸውዓተ ክባዛሕ ከሎ ምስ ምንታይ ይመስለኩም? ምስ 12 እዩ። ሸውዓተን 12ን ድማ ናይ ፍጻመ ናይ ምልእነት ቁጽሪ እዩ። እዛ ሰብ እዚኣ ሙሉእ ዕድሚኣ እንታይ ገይራቶ መስለኩም? ተጸብያቶ። ዝተጸበየቶ ጎይታ ድማ ኣየሕፈራን፣ ተረኺቡላ። ኢየሱስ ክርስቶስ ጎይታ እዩ። ህይወታ መበለት ኢልዋ ኣሎ ምሽ? ህይወታ ተሪእኹሞ ብሰለስተ ዝተመቕለ እዩ። ክነግረና ከሎ ብድንግልናኣ ይብለና። ሽዑ እንታይ ገይራ? ተመሪዓ ድማ ይብለና። ድሕሪ 7 ዓመት ግን ሰብኣያ እንታይ ኮይኑ ይብለና? መይቱ ይብል። ሕጂ ጓል ድማ እንታይ እያ? 84 እያ። ሕጂ ሕሰቡ። ኢንፋክት ከምቲ ኣንቶይ ዝበልኩኹም ሸውዓተ ክባዛሕ ከሎ ብ12 ተኾይኑ 84 ዝመጽእ፣ ሸውዓተ 12 ኣለዉ ኣብ ዕድሚኣ። ኣብ ሓዳር ደሕለፈቶ ሓንቲ እያ። ወይ ድማ ኣብ ዓመት 12 ኣዋርሕ ኣለዉ፣ ንምሕሳብ ክጠቕመና ማለት እየ። ሓንቲ ተውፂኹምሲ ሓንቲ ወርሒ ዝዓይነታ እያ ማለት እዩ። ካብ ሙሉእ ዕድሚኣሲ ብ12 እንድሕር ከፋፊልኩሞሲ ሓንቲ ሴክሽን ካብ 12 እያ ኣብ ሓዳር ደሕለፈቶ። ድንግልና ነይራ ይብለና፣ ኣብ ሓዳር ኣትያ፣ ዳሕራይ ዝተረፈ ዘመና ግን ብጾምን ብጸሎትን ኣብ መቕደስ የሕሊፋቶ እዩ። ኣነ ርግጸኛ እየ ቲኔጅ ከላ እያ ተመሪዓ ከምቶም ካልኦት ኣይሁድ። ግን ደሓን ንኽንሰማማዕ ጓል 20 ከላ ተመሪዓ ንበል። ሰብኣያ ዝሞተ 27 ክትገብር ከላ እዩ። ሕጂ እዚ ታሪክ እዚ ዝንገረና ዘሎ መበል 84 ዕድሚኣ እዩ። ክትቀናንስዎ ከለኹም ሰብኣያ ካብ ዝመውት ካብቲ ዝበልኩኹም ማለት እዩ፣ ቨሪ ጀነረስ ኮይንና ኢና 20 ሂብናያ ክትምርዓ ከላ። 54 ዓመታትሲ ካልኣይ ሰብኣይ ኣይኮነትን ተጸብያ። ከም እንደገና ቆልዓ ክህልውኒ ደቂ ደቀይ የብሉ ክኽበብ ገለ ገለ ኢላ ኣይኮነትን። ዕድሚኣ ድማ ንእሽተይ ክትምርዓው ትኽእል እያ። ትኽልክላ እውን የለን። ግን እዛ ሰብ እዚኣ ዝተረፈ ዘመና ኩሉሲ ንምንታይ ሂባቶ መስለኩም? ንምንታይ ዴዲኬትድ ኮይና መስለኩም? ኣብ መቕደስ ብጾምን ብጸሎትን ንኣምላኽ ምግልጋል። ክብሪ ንኣምላኽና ይኹን። ናብዚ በቃ ህይወታ የሕሊፋ ሂባቶ። ሓሙሻይ ድማ እዛ ሰብ እዚኣ ነብይት እያ ይብለና። ስምዖን ኣገልግሎቱ ኣይተነግረና። እዛ ሰብ እዚኣ ግን ነብይት እያ። እታ ነብይት ምዃና ብጣዕሚ እዩ ዘገርም። ብክልተ መንገዲ የገርም። ሓደ ካብተን ውሑዳት ደቂ ኣንስትዮ እየን ነብይት ዝተባህላ፣ ፕሮፌተስ ዝተባህላ ሲ ውሑዳት ሰባት እያ እዛ ሰብ እዚኣ። ሚስ ገይረ ክኸውን ይኽእል እየ፣ ግን ኣነ ብዝረኣኽዎ ኣብ ብሉይ ኪዳን ሙሉእ ሲ ክንደይ ሰባት እዮም መስለኩም? ሓሙሽተ ጥራይ እየን ደቂ ኣንስትዮስ ነብይት ዝተባህላ፣ ፕሮፌተስ ተባሂለን ሲ በዚ ሽም ዝጽዋዓ። እታ ቀዳመይቲ ሚርያም እያ፣ ትዝክርዋ ኢኹም። ንሙሴን ንኣሮንን ሲ ሓፍቶም፣ እሳ ነብይት ተባሂላ ኣላ። ካልኣይቲ ድማ ኣብ መሳፍንቲ ዘላ ፌመስ ዲቦራ እያ። ሳልሰይቲ ድማ ሰበይቱ ንኢሳይያስ እያ። ምኽንያቱ ኢሳይያስ ክጽዋዕ ከሎስ ናብታ ነብይት ድማ ቀረብኩ ዳሕራይ ወለድኩ ይብል ምሽ? እቲ ሽም ተዋሂብዎን ምዕራፍ 8 ኢሳያስ ክትሪኡ ከለኹም፣ ንሳ ነብይት ምዃና መጽሓፍ ቅዱስ ይነግረና። ካልእ ድማ ራብዐይቲ ድማ ሁልዳ እትበሃል፣ እቲ መጽሓፍ ሕጊ ምስ ተረኽበ ዮስያስ "ኬድኩም ሕተትዋ" ዝበሎም ነብይት፣ ሓሙሽተ ሰባት ከይዶም ብዛዕባ እቲ ዝተረኽበ መጽሓፍ ሕጊ ዝሓተትዋ ሁልዳ ትበሃል ነብይት እያ። ሓሙሸይቲ ድማ ትረኽብዋ መጽሓፍ ነህምያ እዩ፣ ኑኣድያ ትበሃል ማለት እዩ። እዚአን ጥራይ እየን ዘለዋ። ካብዚአን እምበኣርሲ ኣምፂኡ ንሃናስ እንታይ ኢልዋ ሉቃስ ክነግረና ከሎ፣ ነብይት እያ ነይራ ይብለና። ጓል ምዃና ኣምላክ ክጥቀመላ፣ ንእግዚኣብሔር ክተገልግሎሲ ኣይኣገታ። ገገለ ጓል እንተኾይና ኣይተገልግልን ገለገለ ኢሎም ኮፍ ከብላኽን ገለሲ፣ የሕዋተይ ኣይተስምዓ። እግዚኣብሔር ክጥቀመልኪ፣ እግዚኣብሔር ክግልገለኪ ከም ሃና። God is not a respecter of person። ገጽ ሰብ ሪኡሲ እግዚኣብሔር ዘዳሉ ኣምላኽ ኣይኮነን። ንኣኹን ክጥቀመልኪ ይኽእል እዩ እግዚኣብሔር። ክብሪ ንኣምላኽና ይኹን። እዚኣ ከማን ብዘገርም ኣብቲ ዘመን ከማን ተሪእኹሞ፣ ኣነ እሱ ድማ መሊሱ ይገርመኒ። ከመይ ተይልኩምሲ፣ እዚ እኮ እግዚኣብሔር ጸጥ ዝበለሉ ዘመን እዩ። 400 ዓመታት ሲ ሚክያስ ምስ ተዛረበ ሲ እግዚኣብሔር ሲ ድምፁ ዘየስምዓሉ፣ ነቢያት ዘይነበሩሉ ዘመን፣ ኣብዚ ናይ ጸጥታ ዝበሃል፣ ናይ ጸልማት ዝበሃል ዘመን ሲ ሓንቲ ነብይት ተረኺባ፣ ሃና ትበሃል። ኢየሱስ ክርስቶስ ጎይታ እዩ። ድምፂ ኣምላኽ ትሰምዕ፣ ኣፍ እግዚኣብሔር ኮይና ሲ ትዛረብ ሰብ፣ ኣብ ቤተ መቕደስ ብጾምን ብጸሎትን ኮይና ሲ ንእግዚኣብሔር ትጸባበዮ፣ ትደልዮ፣ ነቲ መሲህ ትጽበዮ ዝነበረ ሰብ ሲ ተረኺባ። ነብይት እያ እዛ ሰብ እዚኣ። ክብሪ ንኣምላኽና ይኹን። ህይወታ ድማ ክነግረና ከሎ ክልተ ነገራት ይነግረና። ሓደ፣ ካብ ቤተ መቕደስ ዘይትወፅእ እያ። ካብ ቤተ መቕደስ ከይወፀት ይብለና። ከምታ ኣንቶይ ዝበልኩኹም በታ ሓፃር ካልኩሌሽን 54 ፌር ኮይና ተሂብናያስ 54 years ንሓደ ነገር ኮሚትድ እያ። ካብ ቤተ መቕደስ ኣይተፈልየት። ኣብ ቤተ መቕደስ ትነብር ክብለና ከሎ የሕዋተይ፣ ከምዚ ዓራታ ኣብኡ ጌራስ ኣብ ቤተ መቕደስ ትሓድር ከይመስለና። ደቂ ኣንስትዮ ኣብቲ ናይ ብሉይ ኪዳን ቤተ መቕደስ ሲ ኣይኮነን ክሓድራ ክድቀሳ ሲ፣ ክትኣትወሉ ትኽእል ሴክሽን ንባዕሉ ሲ ዝተወሰነ እዩ ነይሩ። ግን እንታይ ማለት እዩ? ንህይወታ ዘመን ሙሉእ ሲ ካብቲ መቕደስ ዝግበር ኣገልግሎት፣ ናይ ንግሆ ድዩ፣ ናይ ግዜ ምሳሕ ድዩ፣ ናይ ምሸት ድዩ፣ መስዋዕቲ ዝግበረሉ፣ ገለ ጸሎት ዝግበረሉ ግዜያት ዘበለ ኩሉ ሲ እንታይ ኣሳ ኣብላ። እስራኤላውያን ዝጽልይወን ሰዓታት ነይርወን። ትፈልጡ ዲኹም? ግብረ ሃዋርያት ምዕራፍ 3 ጅና ኣብነት ተሪኹም፣ ኣብ ሓድሽ ኪዳን ብዙኹም ትረኽቡ ኢኹም። ኣብ ግዜ ጸሎት ይብለና። ኣብ ግዜ እቲ ጸሎት ዝግበረሉ ግዜስ ጴጥሮስን ዮሃንስን ክኸዱ ከለዩ ዝጽልየሉ ሰዓታት ነይሩ። እዛ ሰብ እዚኣ ንኹሉ ህይወታ፣ ንኹሉ ዘመና ሲ እንታይ ኣይገበረትን? ኣየብኮረትን። ዴዲኬትድ እያ፣ ኮሚትድ እያ። ኩሉ ግዜ ኣምልኾ፣ ኩሉ ግዜ ጸሎት፣ ሰርቪስ ኣብ ዝግበረሉ ዘበለ ኩሉ ሲ she is there። ዘሕዝነኒ ነገር ክነግረኩም፣ ትማሊ ምስ ዝኾኑ ኣሕዋት ንዘራረብ ነይርና። ክርስትያናት ንሕና ገለ ሰርቪስ፣ ገለ ኣገልግሎት፣ ገለ ነገር ንገብሮ ዘበለ ኩሉ ሲ out of commitment ደይኮነስ ብኮንቪኒየንስ እዩ። ክጥዕመና ከሎ ንገብሮ፣ ኣይጠዓመናን ንገድፎ። ክጥዕሞ ከሎ ሓደ ሰብ የገልግል፣ ኣይጠዓሞን ይገድፎ። ክጥዕሞ ከሎ ሰንበት ይመጽእ፣ ኣይጠዓሞን ይሓድጎ። ክጥዕሞ ከሎ ይህብ፣ ኣይጠዓሞን ምሃቡ ይሓድግ። ኩሉ ካብ ምንታይ እዩ? ካብ ክምችኣካ ከሎ እዩ። የሕዋተይ፣ ከምኡ ክኸውን የብሉን። እዛ ሰብ እዚኣ እንታይ እዩ ዝነግረና ዘሎ? ኮሚትመንት እንታይ እዩ ዝነግረና ዘሎ? ሕጂ ሰንበት ክኸውን ከሎ ሲ፣ ሰንበት ንግሆ ተስዩ ቸርች ሎሚ ክኸይድ ዶ ክተርፍ ድብል ክርስትያን ኣነ ኣብ ሕቶ ምልክት እየ ዘእቱ። ሰንበት ሲ መጀመርያ ገና ክርስትያን ክትከውን ከለኻስ ክትውስኖ እዩ ዝግባኣካ። ሰንበት ሰንበት ኣይኮንካን ከም ብሓድሽ ትውስኖ። ሰንበት ክመጽእ ከሎ ኣብ ቤት ኣምላክ ክርከብ እየ። ተወዲኣ። ኔክስት ሰንበት ከም እንደገና ኣብ ሓሳብካ ዝኣቱ ኣይኮነን። ናብ ካልእ ነገራት ሲ በቃ ሽው ኢሉ ጎዩ ገለ ገለ ከይዱ ሲ መርዓ ድዩ ወይ ገለ ድዩ ገለ ክግበር ከሎ ጸደፍደፍ ኢሉ ኣብኡ ተረኺቡ ሲ ሰንበት ዝሰኣን ሰብ ሲ እንታይ ትብሉ? ገለ ነገራት ንምግባር ሲ ኣብኡ ኣሎ፣ ኣብዚ ናይ ጎይታ ነገር ግን ደየለ። ኮሚትመንት ዘይብሉ ሰብ ሲ እንታይ ትብሉ? ኣብ ህይወተይ ዘመን ክነግረኩም፣ ኣገልጋላይ ስለ ዝኾንኩ ደይኮነስ፣ ቅድሚ ኣገልግሎት ኣብ ዝነበርኩሉ ዕድመ እውን፣ ገለ ሰባት ድማ ምሳይ ዘለዉ ፈልጡኒ እዮም። ንጎይታ ወሲነ፣ በቃ ዴዲኬትድ ኮይነ፣ ካብቲ ንጎይታ ክስእቦ ካብ ዝጀመርኩሉ ግዜ ጀሚሩስ ዝርድኣንስ ሰንበት ተሪፈ ኣይፈልጥ። ኔቨር ኤቨር። ግበርዎ ማለት ኣይኮነን፣ ኤክስትሪም ክኸውን ይኽእል እዩ። መርድእ ናይ ስድራይ ሰሚኤ ኸማን ኣቢለ፣ እታ ሰንበት ክትከውን ከላ ብድድ ኢለ ቸርች ይኸይድ። ኣገልጋሊ ኣይነበርኩን። በቃ ወዲኤያ፣ በቃ ኸይደ። ሰንበት ክኸውን ከሎሲ ገና ንግሆ ተሲኡ ሲ ዝሓስብ ሲ ክኸውን የብሉን ሰብ። ሰንበት መዓልቲ ጎይታ እያ። ክብሪ ንኣምላኽና ይኹን። እዛ ሰብ እዚኣ እምበኣር ሲ she is dedicated፣ በቃ ዝተወፈየት ሰብ እያ ነይራ። ድማ ክነግረና ከሎ ኣገልግሎታ ድማ ብጾምን ብጸሎትን ለይትን መዓልትን ተገልግሎ ነበረት ይብል። እዛ ሰብ እዚኣ ብጾምን ብጸሎትን ሲ ንኣምላኽ ትደሊ ሰብ እያ ነይራ። ሰብኣያ ምስ ሞተስ ናብ ምረት ኣይኣተወትን፣ ናብ ካልእ ምስ ቁርቋል ገለ ኣይኣተወትን። ቀይራቶ። እንታይ ገይራ መስለኩም? እምበኣርሲ ሕጂ ዘመነይ ዕድመይሲ ብጾምን ብጸሎትን ንኣምላኽ ምግልጋል ሂበያ ኣለኹ ኢላ ሂባታ። በቃ ሂባታ፣ ወፍያታ ህይወታ። ህይወታ ሙሉእ፣ ዘመና ሙሉእ ሲ ብጾምን ብጸሎትን። ከመይ ዓይነት እዩ ኸ እቲ ግርም እዩ ዝብለኒ። ከመይ ዓይነት ህይወት እዩ? What a life! What a life የሕዋተይ። ብጾምን ብጸሎትን ሲ ንጎይታ እናደለየቶ። ከተማርር እዚኣ ሰብ ናብ ምረት ናብ ካልእ ክትኣቱ ኣይትኽእልን እያ። ምኽንያቱ ምንጪ ሓጎስ ናብ ዝኾነ ሲ ብጾም ብጸሎት ረኺባቶ ኣላ እንድያ። ናብኡ እንድያ ተጣቢቓ ዘላ። ናብኡ ተጣቢቓ ዳ ናብ ካልእ ከመይ ገይራ ክትከይድ? ካብ ህልውና ኣምላኽ፣ ካብቲ እግዚኣብሔር ነገር እኮ ክንጎድል ከለና እዩ ካልእ ዝመጽእ። ሰብሲ ባዶ እንተኾይኑ ክመጽእ እዩ ካልእ ነገራት። ግን ቅንዓትካ፣ ፓሽንካ፣ ነገርካ ሲ ኣብ ሓደ ነገር ተእቲኻዮ፣ ኣብኡ እሱ እዩ ዝሕዘካ። ስኢሉ ግን ኒውትራል ዝኾነ ነገር እንድሕር ጌርካዮ ካልእ ክመጽእ እዩ። በቃ ምትእንጋድ ክጅመር እዩ። እዛ ሰብ እዚኣ ግን ህይወታ ኩሉ ሂባቶ። ለይትን መዓልትን ይብለና እቲ ቃል፣ ብጾምን ብጸሎትን ንእግዚኣብሔር ሲ ተገልግል ነበረት። ክብሪ ንኣምላኽና ይኹን። ክብሪ ንኣምላኽና ይኹን። የሱስ እምበኣር ኣብዚ ናይ ልደት ታሪኩ ሲ ክትሪኡ ከለኹም ንዓበይቲ ንንኣሽቱ ኣብዚ ግዜ ሲ ረኺቦሞ። ዓበይቲ ኤልሳቤጥ፣ ዘካርያስ፣ ሃና፣ ስምዖን፣ ንኣሽቱ ድማ የሱስ፣ ማርያም። እቶም ጓሶት ገለ ንኣሽቱ እዮም። ገሊኦም ናይ ከተማ ሰባት እዮም፣ ገሊኦም ናይ ገጠር እዮም። ሃናን ስምዖንን ኣብ ኢየሩሳሌም ዝነበሩ እዮም፣ ናይ ከተማ ሰባት እዮም ማለት እዩ። ንጓሶት ድማ ናይ ገጠር ሰባት። ኢየሱስ ንዓበይቲ የድሊ፣ ንንኣሽቱ የድሊ፣ ናይ ከተማ ናይ ገጠር ኣየብል፣ ንኹሉ ሰብሲ ኢየሱስ የድልዮ። ክብሪ ንኣምላኽና ይኹን። ስለዚ ነዞም ኩሎም ሰባትሲ ተረኺቡሎም። ኣመጻጽኦም ክንሪኦ ከለና ድማ ስምዖንን ሓናን የሱስ ባዕሉ ይመጺኡሎም። ናይ ማቴዎስ ታሪክ ወሲኽና ናይ ልደት ታሪክ ድማ እቶም ጓሶትን ሰብ ጥበብን ተወሲኽናዮም ድማ ንሳቶም ድማ ናብ የሱስ ባዕላቶም እዮም ከይዶም። ተመሪሖም ብኮከብ፣ እቲኦም እውን መልኣኽ ነጊርዎም እቶም ጓሶት ናብ የሱስ ከይዶም። ሃናን ስምዖንን ግና ኣብቲ መቕደስ እዮም ነይሮም። የሱስ ባዕሉ እዩ ናብቲ መቕደስ መጺኡሎም። ግን ካብዚ ኩሉ ሰብ ዝመጸ፣ ካብዚ ኩሉ ሕፃን ዝመጸ ሲ ንሱ እቲ መሲሕ ምዃኑስ መንፈስ ቅዱስ መሪሕዎ። ብመንፈስ ተመሪሖም መጺኦም፣ በታ ኢየሱስ ዝመጸላ ግዜ ድማ ረኺቦሞ። እሱ እቲ መሲሕ ምዃኑ ድማ ፈሊጦም። ንነፍሲ ወከፍና እውን ንየሱስ ንኽንፈልጦ ዝገብረና፣ ንየሱስ ንኽንርድኦ ዝገብረና መንፈስ ቅዱስ እዩ። ናይ ወንጌል ግዜ እዩ። That's why last time ሲ ናይ ጾምን ናይ ጸሎትን ግዜ ነይሩና ከም ማህበር። ወንጌል ክስበክ ክጅምር ከሎ ሲ መጀመርያስ ቅድሚ ወንጌል ምስባኽናስ እንታይ ንገብር? ንጽልይ። ንምንታይ ንጽልይ? ስራሕ ናይ መንፈስ ቅዱስ ምዃኑ ስለ ዝርድኣና። መንፈስ ቅዱስ እዩ ንልቢ ሰብ ዝኸፍቶ። መንፈስ ቅዱስ እዩ ንየሱስ ዘርእዮ። መንፈስ ቅዱስ እዩ ዝረድኦ። ወፂና ስለዚ ክንምስክር ከሎና ሲ ክትእ ተሳኢሩስ ናብ የሱስ ዝመጽእ ሰብ የለን ኣሕዋተይ። መንፈስ ቅዱስ ግና ንየሱስ ክርኢ መታን ልቡ ድማ ስለ ዝረትዎ እዩ። መንፈስ ቅዱስ ስርሑ ሰለስተ ነገራት እዩ ኣብ ድህነት ክነግረና ከሎ መጽሓፍ ቅዱስ። መጀመርያ ነገር ይረትእ። ዮሃንስ ወንጌል 16 ቁጥሪ 8 ሲ ብዛዕባ ሰለስተ ነገራት ምሽ ይረትእ ኢሉና። ብዛዕባ ሓጢኣት፣ ብዛዕባ ጽድቂ፣ ብዛዕባ ፍርዲ መንፈስ ቅዱስ እንታይ ይገብር? ንሰብሲ ይረትኦ። ጽድቂ ክበሃል ከሎስ ናይ እግዚኣብሔር ጽድቂ የርእዮ። እቲ ናይ ኣምላኽ ስታንዳርድ የርእዮ። ሓጢኣት ዝበሃል ድማ ሓጢኣቱ የርእዮ። እግዚኣብሔር ኣበይ ንሱ ድማ ኣበይ ምዃኑ ሰብሲ ይርኢ። ናብ ድህነት ክመጽእ እዚኣ እያ ተድሊ። ንኣምላኽ ይርእዮ። ብምንም ዓይነት መንገዲ መሊኡ መላሊኡ ሰሪሑ ሰራሪሑ ክረኽቦ ከም ዘይክእልሲ ይፈልጥ። ሓጢኣቱ ይርእዮ። ኣበይ ዓይነት ውድቀት ኣበይ ዓይነት ነገር ከም ዘሎ ሰብ ይርዳእ። ፍርዲ ድማ ኢሉ፣ ፍርዲ ድማ ከም ዘሎ፣ ሓደ መዓልቲ ሲ ኣብ ቅድሚ እግዚኣብሔር ደው ምባል ከም ዘሎ ድማ መንፈስ ቅዱስ ይረትኦ፣ የዚ የረድኦ። ተኻልኣይ ናይ መንፈስ ቅዱስ ስራሕ ድማ እንታይ ይመስለኩም? ብዛዕባ ኢየሱስ ሲ ይምስክር። ኮኒንዋ ሰብ ሲ በቃ ክነብር ደይኮነስ ከምኡ እንተኮይኑ ሓደገኛ እዩ። ካብቲ ዝተኾነኖ ሲ ክወፅእ መታን መንፈስ ቅዱስ ይረድኦ። ናትኩም ከመይ ከም ዝሓለፍኩም ኣይፈልጥን እየ። ኣነ ተኾኒነ እፈልጥ እየ። ተኾኒነ መጽሓፍ ቅዱስ ዝወርወርኩሉ ግዜ ይፈልጥ። ማለት ድረድኣኒ ጽቡቅ ገይሩ ዝምህረኒ ገለ ኣይነበረን እሞ ተንበብክዎ ከም ገለ ድማ ግልጽ የብል እሞ ዘፍርሕ ነገር እየ ዘንውፅእ። እዮብ ገለ እየ ዘውፅእ። ሕጂ ተንበብክዎ፣ ተንበብክዎ፣ ናይ ህይወተይ ርኤ፣ ኣይ፣ ኣነስ ነዚ መጽሓፍ እዚ ከንብብ ከማን ድበቀ ሰብ ኣይኮንኩን ኢለስ ሽው ኣቢለ ውሪደ፣ እዚኣ መጽሓፍ ኣየልእላን ኢለ። ግን ጸጋ ኣምላኽ ረድዩኒ፣ መንፈስ ቅዱስ ረድዩኒ፣ ዝወርወርክዎ መጽሓፍ ቅዱስ ሲ ኣልኢለስ ይሰብኮ ኣለኹ፣ ኢየሱስ ክርስቶስ ጎይታ እዩ። ስለዚ ተኾኒንካ ጥራይ ደይኮንካስ ድማ የርእየካ። እንታይ የርእየካ? ኢየሱስ ንሓጢኣትካ ከም ዝሞተ፣ ኢየሱስ ከም ዘፍቀረካ፣ ኣብ መስቀል ቀራንዮ ሲ ስሌኻ ክብል ሲ ደሙ ከም ዘፍሰሰ፣ ስጉ ከም ዝቆረሰልካ፣ ከም ዝሞተ፣ ከም ዝተንስአ የርእየካ። ምክንያቱ እቲ መንፈስ ምስ መጸስ ብዛዕባይ ይምስክር ኢልዎ እንድዩ። ስለዚ ብዛዕባ ኢየሱስ ሲ መን እዩ ዝነግረና እንተ ኢልኩም፣ መንፈስ ቅዱስ ይነግረና፣ የርእየና። ውልግድግድ ኣቢልካ ሰቢካዮስ ይድሕን። ብናትካ ናይ ዘረባ ክእለት ኣይኮነና። መንፈስ ቅዱስ እዩ ዝረትእ፣ መንፈስ ቅዱስ እዩ ዘብርሃሉ። ልቡ ዝኸፍት መንፈስ ቅዱስ እዩ። መንፈስ ቅዱስ ይረትእ። ሳልሳይ ድማ ኤፌሶን ምዕራፍ 1:13 ከም ዝነግረና ወንጌል ክንነግሮ ዝግባእ ነዚ እዩ። ነቲ ወንጌል ምስ ሰማዕኹም እኮ ኢሉና ኣሎ። ሽኡ ድማ በቲ መንፈስ እንታይ ተገበርኩም? ተሓተምኩም። እቲ ወንጌል ምስ ነገርናዮ ንሰብ፣ እዚ ዝተረትዐ፣ ብዛዕባ ኢየሱስ ድማ መንፈስ ቅዱስ ዘርኣዮ፣ ዝመስከረሉ ድማ ልክዕ ክንነግሮ ከለና ናብ ምስ ኣመንኩም ዝብል ኣሎ። ምስ ኣመነ ድማ ሽኡ መንፈስ ቅዱስ ሕትም የብሎ። ኣባ፣ ኣቦ ንብለሉ መንፈስ ሲ ኣብ ውሽጥና ይወሃበና። ኣብዚ፣ ድህነትና ዝፈለጥና ሲ ኣብ ዝኾነ ናይ ቤተ ክርስቲያን መዝገብ ተመዝጊብና ኣይኮንና። ድሒንካ ኢኻ ንስኻ፣ ድሒንካ ኢኻ ተባሂልና ኣይኮንናን። ኣብዚ ውሽጥና መንፈስና ምስ መንፈስ ቅዱስ ኮይኑ መስኪሩልና። ኣባ ኣቦ ንብለሉ መንፈስ ተዋሂብና። ሰብ ኩሉ ከማን መጺኡ ሕጂ እስኻ ኣይደሓንካን ተዝብሉኒ ኣብዚ ዘሎ ምንም ክገብሮ ስለ ዘይክእል እዚ ይበልጽ። ዓለም ብምልእታ መጺኣሲ ኣይደሓንካን ተትብለካስ እዚ ስትሮንግ እዩ፣ ኢየሱስ ጎይታ እዩ። ስለዚ ምድሓንና ሲ ብኻልኣይ መንገዲ ኣይኮነን፣ መንፈስ ቅዱስ ባዕሉ ሲ ኣብ ውሽጥናስ ኣረጋጊጹልና ኣሎ። ክብሪ ንኣምላኽና ይኹን፣ ኢየሱስ ጎይታ እዩ። ምድሓኑ ዝርድኦ ዝስምዖ ብዛዕባ እዚ መንፈስ ቅዱስ ድማ ኣነ ሕጉስ እየ ዝብል። ማለት ሲ ኣብ ካልእ ኣብ ገለ ዘይምቕማጡ። እቲ ብትዊን እስኻን ኣምላኽን ብመንፈስ ቅዱስ ድማ ኣብ ውሽጥኻስ ዝርድኣካ ነገር ምዃን። ክብሪ ንኣምላኽና ይኹን። ኢየሱስ ጎይታ እዩ። ክብሪ ንሃቦ ዶ? ብጭብጨባ ብእልልታ ንጎይታ ነኽብሮ ዶ? ነዚ መንፈስ ነኽብሮ ዶ? እግዚኣብሔር ይባረኽ። ስለዚ እዩ ከም ዝበልክዎ ወንጌል ክንሰብክ ከሎና ሲ ብጸሎት ንጅምሮ። ሰባት ክድህኑ መታን ሲ ንጽሊ። ከም ዝበልኩኹም በቃ ብዝተዓጻጸፈ ቃላት ገለገለ ጌርካ ሲ ብምንጋር ኣይኮንካን ንሰብ ናብ ድህነት ድመጽ። እሱ ኣብ ፖለቲካ ገለ እዩ ዝሰርሕ። ንካድሬ ገለ ጠቅም እዩ። ጽቡቕ ዘረባ ገለ መለ። ኣብዚ ግን እቲ ስራሕ ናይ ምንታይ ተልኩምኒ? ናይ መንፈስ ቅዱስ እዩ። እስኻ ብዝተኻእለካ ጥራይ ወጺእኻ ተዛረብ እምበር ክትሪኦ ኢኻ መንፈስ ቅዱስ ክሰርሕ። ድማ ብናትካ ክእለት ዘይኮነስ ባዕሉ እሱን እናመርሓካ ከምቲ ኣንቶይ ዝብለና ዝነበረ ኣብርሃም መንፈስ ቅዱስ ድማ ቃላት እናሃበ እናቐበለ ናይ ውሽጡ ሰብ ኣይትፈልጥን ኢኻ፣ ኣይትፈልጦን ኢኻ። ግን ንኡ ዝረትእ፣ ንኡ ዘብል ቃልሲ መንፈስ ቅዱስ ባዕሉ ህበካ። ብዝተዛረብካዮ ቃል ጎይታ ንልቡ ይትንክፎ፣ ይዛረቦ፣ ናብ እምነት ድማ የምጽኦ። ስለዚ እዚ ክኸውን መታን ኩሉ ግዜ ምጽላይ ኣገዳሲ ይኸውን። ናዛዘምኩ እየ ናብዚ ክመጽእ እሞ ክዛዝም። እዞም ክልተ ሰብኣት ስምዖንን ሃናን ንጎይታ ምስ ረኣይዎ ስምዖን ዝገበሮ ነገር ንጎይታስ ወዲስዎ። ኢንፋክት ሉቃስ ምዕራፍ 1ን ምዕራፍ 2ን ብውዳሴ ዝተመልአ እዩ። ሓድሽ ትርጉም ብፍላይ ተሪእኹሞ ግጥሚ ክኸውን ከሎ ናብ ማእኸል እትው እትው ኣቢሉ ስለ ዝጽሕፎ ብግጥሚ ዝተመልአ ምዃኑ ትርእይዎ። ማርያም፣ ጸሎት ማርያም ኢሉ፣ ጸሎት ምስጋና ማርያም ኢሉ ግጥሚ እኮ እዩ። ግጥሚ እያ ገጢማ፣ ኣምልኾ እያ ኣቕሪባ፣ ወዲሳቶ እያ። ክትከዱ ከለኹም ዘካርያስ ከም ወዲሱ ብውዳሴ ብመዝሙር ዝተመልአ እዩ። እቶም ጓሶት፣ እቶም መላእኽቲ ድማ ስምዖን እውን ብዛዕባ ስምዖን ከምኡ ይብለና። ብዛዕባ ድማ፣ ሃና ክዛረብ ከሎ ድማ ኣብ ቁጽሪ 38 ከምዚ ይብለና፣ ንሳ እውን ሽኡ ናብኡ መጺኣ ንኣምላኽ ኣመስገነቶ ይብል። ኣመስጊና ግን ደው ኣይበለትን። እንታይ ድማ ጌራ መስለኩም? ወጺኣ ድማ ነቶም ምድሓን ኢየሩሳሌም ዝጽበዩ ዝነበሩስ ኣበሰረቶም። ክብሪ ንኣምላኽና ይኹን። ናይ መልእኽተይ ናይ መጨረሻ ነገር እዚኣ እያ። እዚኣ ነጥቢ እንታይ ሒዝኩማ? ሒዝኩማ ኣለኹም። ንየሱስ ምስ ረኸበትሲ ክልተ ነገር እያ ገይራ። ብምርካባ ንየሱስ ምስጋና ኣቕሪባ። ንየሱስ ስለ ዝረኣየቶስ ባህ ኢልዋ ንኣምላኽ ኣመስጊና። ኣመስጊና ጥራይ ግን ደው ኣይበለትን፣ ወፂኣ ድማስ ምድሓን ናይ ኢየሩሳሌም ንዝጽበዩስ ነጊራቶ። የሱስ ረኺብና ዲና ኣብዚ ዘለና ሰባት የሕዋተይ? ንየሱስ እንድሕር ረኺብና ክነመስግነሉ እንኽእል ኢነፍ ዝኾነ ሪዝንስ ኣሎና። ካልእ ነገር ኩሉ ግልብጥብጥ እንተበለ፣ ኣብ ዙርያና ዘይምቻእ ነገር እንተሎ፣ ሓደ ነገር ግን ናይ ዘለኣለም ህይወት ዝበሃል ካብ ሞት ናብ ህይወት ስለ ዝሰገርና፣ ካብ ጸልማት ናብዚ ብርሃን እዚ ስለ ዝመጻናስ ክንውድሰሉ ዓቕሚ ኣሎና፣ ይግብኣና ድማ እዩ። ክብሪ ንኣምላኽና ይኹን። ንየሱስ ክነመስግኖ። ካልኣይ ግን ንየሱስ ኣመስጊንና ድማ ንዓና ጥራይ ድማ ጌርናዮ ድማ ክንነብር ደይኮናስ፣ ወፂና ድማስ እንታይ ክንገብር ይግባእ? ክንነግሮ። እሳ ወፂኣ ምድሓን ናይ ኢየሩሳሌም ንዝጽበዩስ በሉ ንሄለ መጺኡልኩም ኣሎ፣ ኣብ መቕደስ ኣሎ፣ መጺኡ ኣሎ ኢየሱስ እናበለሲ ከይዳ ነጊራ። ኣነ ንስኻትኩም እውን ከምዚኣ ኢና ክንገብር ድግብኣና። ካልጋሪ ትስማዕ፣ ኢየሱስ ክርስቶስ መጺኡ ኣሎ። ኢየሱስ መጺኡ ኣሎ። ክብሪ ንኣምላኽና ይኹን። ኢንፋክት እሳ ዝነገረትሉ ኢየሱስ ናይ ወዲ 40 መዓልቲ ኢየሱስ እዩ። ናይ ወዲ 6 ሰሙን ኢየሱስ። ኢየሱስ ኣብ ቃና ናይ ገሊላ ማይ ናብ ወይኒ ክቕይር ከሎስ ኣይረኣየቶን። ብሓደ ቃል ተዛሪቡ ኣብ ሩቕ ንዝነበረ ሲ ወዱ ናይቲ ሚእቲ ሓለቓስ ከም ዝሓወዮ ኣይረኣየትን። ካብ ክልተ ዓሳን ካብ ሓሙሽተ እንጀራን ሲ ን5000 ዝመገበ ኢየሱስ ኣይረኣየትን። ብማይ ማይ እናኸደ ተኣምር ድገበረ ኢየሱስ ኣይረኣየትን። እድሚኡ ሙሉእ ካብ ዝውለድ ጀሚሩ ዓይኑ ዓዊሩ ዝነበረ ዘብርሆ ነዚ ተኣምራት እዚ ክብሩ ዝገለጸ ኢየሱስ ኣይረኣየትን። 38 ዓመት ሙሉእ እግሩ ለሚሱ ዝነበረ ሰብኣይ ተንሲኻ ራትካ ተሰኪምካ ኪድ ዝበሎ ኢየሱስ ነዚ ኢየሱስ ኣይረኣየትን። 4 መዓልቲ ዝጨነወ ሬሳ ንኣላዛር ካብ መቃብርሲ ኣላዛር ንኣ ኢሉ ዘውፀአ ኢየሱስ ኣይረኣየትን። ግና ነቲ ወዲ 40 መዓልቲ ኢየሱስ ሪኣ፣ ነቲ ተስፋ ሪኣ ግን ከይዳ ክትምስክር ክኢላ። ልደት ሪኣ ጥራይሲ ከይዳ መስኪራ። ኣነ ንስኻትኩምን ግን እዚ ወዲ 40 መዓልቲ ዝነበረ ኢየሱስ ኣብዚ ኣብዩ ኣብ መስቀል ተሰቒሉ መይቱ ናብ መቃብር ወሪዱ ድሕሪ 3 መዓልቲ ድማ መቃብር ክሕዞ ስለ ዘይከኣለ ፈንቂሉ ወፂኡ። ወፂኡ ድማ ጥራይ ደይኮነስ ንዓና እውን ምስኡ ኣተንሲኡና ሕጂ ናብ ሰማይ ድማ ወሲዱና ኣብ የማን ኣቦ ዘቐመጠና ኢየሱስ፣ ነዚ ኢየሱስ እዚ ኢና ፈሊጥናዮ ዘለና። ኢየሱስ ጎይታ እዩ። ናይ 40 መዓልቲ ኢየሱስ ሪኣ ብተስፋ ወፂኣ ካብ ነገረት፣ እዚ ኣብ ልብኻ ብመንፈስ ቅዱስ ዝምስክረልካ እዚ ዓይነት ኤክስፒሪየንስ ኣድሒኑኒ እንብሎ እውን ደሎና። ታሪኸይ ለዊጥዎ፣ ካብ ጸልማት ኣውፂኡኒ፣ ህይወተይ ቀይርዎ ንብሎ ኢየሱስ ዘሎና ሰባት ከመይ ደይ ንምስክረሉ? ኢየሱስ ክርስቶስ ጎይታ እዩ። በኣር ኢየሱስ ዝረኸበ ብዛዕባ ኢየሱስ ምርካቡ ንኣምላኽ ከመስግኖ ይግባእ፣ ወፂኡ ድማ ክነግሮ ይግባእ። ኣምልኾን ምስክርነትን ኣምልኾን ወንጌልን ተሪእኹም ኣብ መጽሓፍ ቅዱስ ዝተሓሓዝ እዩ። ኢሳይያስ ምዕራፍ 6 እቲ ንጉስ ኡዝያ ኣብ ዝሞተሉ ግዜ ንኣምላኽ ኣብ ተቐሚጡ ምሽ ርእይዎ፣ ዘፈር ክዳኑ ድማ እቲ መቕደስ ነቲ ቤት ኩሉ መሊእዎ ዝነበረ ድማ እቶም ሱራፌል ድማ ክልተ ክንፎም ዓይኖም ከምዚ ገጾም ሸፊኖም ብክልተ እግሮም ሸፊኖም ብክልተ ድማ እናፈሩ ቅዱስ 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 እናበሉ ካብ ዘምልኹሉ ቦታ ዝረኣዮ ኢሳይያስ መን ከኽኸደለ እዩ? መን እዩ ዝለኣኸኒ ዝብል ሰሚኡ ካብቲ ውሽጢ ኣምልኾ። ግብረ ሃዋርያት ምዕራፍ 13 ኣብቲ ኣንጾኪያ ዝነበሩ መማህራንን ነቢያትን ክጾሙን ከገልግሉን ድብሎ ኣብ ትግርኛ መጽሓፍ ቅዱስ ኣብቲ ሓድሽ ትርጉም ወይ ኣብ ካልእ ተሪኹም ድማ ክጾሙን ከምልኹን ከሎ መንፈስ ቅዱስ እንታይ ኢሉ መስለኩም? ንበርናባስን ንጳውሎስን ሲ ፍለዩኒ። ንምንታይ? ወንጌል ክነግሩ መታን። ከይዶም ኣብያተ ክርስቲያናት ክስርቱ፣ ክጅምሩ፣ ናይ ወንጌል ስራሕ ክሰርሑ መታን ሲ ኣምፅኡ። ደምልኽ ሰብ ከምቲ ኣምላኽ ሲ እንታይ ኢሉ መስለኩም? ኣብቲ 10 ትእዛዛት ሲ ኣነ ኢሉ ቀና ኣምላኽ እሞ ንኻልእ ኣምላኽ ሲ እንታይ ትግበር? ኣይትስገድ ኢሉ። ካልእ ኣምላኽ ክምለኽ ሲ የብሉን። እጂ ቅንኣት እዚ ንፈልጦ ናይ ሰብ ኔቸር ናይ ውድቀት እዩ እሱ። እዚ ግን ኣምላኽ ቀና እዩ ዝበሃል ተሓቂ እዩ። ካልእ ኣምላኽ ስለ ዘየለ ሲ ኣምልኾ ክወስድ ዝግብኦ ሲ ሓደ ኣምላኽ ጥራይ እዩ። ፍጡር ብዙሕ እዩ። መልኣኽ በልዎ፣ ሰብ በልዎ፣ ገለ ብዙሓት ኢና። ፈጣሪ ግን ሓደ እዩ። ኣምልኾ ክወስድ ዝግብኦስ ሓደ ጥራይ እዩ። ስለዚ ኣምላክ እዩ፣ ንሕና ድማ ኣምለኽቲ ድማ ክንቀንእ እዩ ዝግብኣና እኮ። ካልእ ክምለክ ከሎ ክንርኢ ከለና ሲ ደስ ክብለና ኣይግብኦን። ኤልያስ ቀንዩ፣ ኣንታ እንታይ እዩ እዚ ብክልተ ምዕንካስ እዩ? ክሳዕ መኣስ ኢኹም? ኑ ኣምላኽ እሱ ተኾይኑ ኣምላኽ ይኹን፣ በዓል ተኾይኑ ድማ በዓል ይኹን ኢሉ ዝተወራሪዱ ብዛዕባ ኣምላኹ። ኣብ ኣቴና ምስ ከደ ድማ ጳውሎስ ንኣቴናስ ኣማልኽቲ መሊኦማ ስለ ዝነበሩ ምስ ረኣየ፣ ዘይግብኦ ኣምልኾ እናወሰደ ምስ ረኣየስ ብመንፈሱ ተቃጸለ ይብለኩም። ክንርኢ ከለናሲ ዘይንቃጸል እንድሕር ኮይናስ የተሓታትት እዩ። ምኽንያቱ እቲ ኣምልኾ ድግብኦ፣ ክምለኽ ድግብኦስ ሓደ ኣብ ዙፋኑ ኣሎ፣ ኢየሱስ ክርስቶስ ጎይታ እዩ። ንሱ ብመንፈስን ብሓቅን ይምለኽ ድማ፣ ከምኡ ዝኣመሰሉ ኣምለኽቲ ድማ ይደልዩ ንሱ። ስለዚ ወፂና ነምልኽ፣ ወፂና ድማ ኣምለኽቲ ካልኦት ንፅውኣሉ። ንኡመ ነዚ ኢየሱስ እዚ ኣምልኽዎ፣ ንኡመ ነዚ ትክክለኛ ኣምላኽ ኣምልኽዎ ኢልና ድማ ንነግር። ክብሪ ንኣምላኽና ይኹን። ክንወፅእ ከለና መንፈስ ቅዱስ ምስቶም ዘድልዮም ሰባት የገጣጥመና። ብሕቶ ተወጢሮም ንዘለዉ፣ ኮንፊውዝ ኮይኖም ዘለዉ፣ ንሓቂ ንዝደልይዋ ሰባት ብመንፈስ ቅዱስ የእጋርና ናብኡ ይምርሓና። ነዚኦም ከምዚ ዓይነት ሰባት ድማ ናባና በኢየሱስ ክርስቶስ ስም የምጽኣዮም። ክብሪ ንኣምላኽና ይኹን። እግዚኣብሔር ይባረኩም። ኩላትና ካብ ዘለናዮ ጸሲና ሓጺር ጸሎት ጸሊና ክንወጽእ ኢና። እግዚኣብሔር ይባረኽ። እታ ሰዓትና ኢና ዘለና። እግዚኣብሔር ይባረኽ። ኩላትና ተዘይተንቀሳቐስና ጽቡቕ እዩ። በቃ ተሲእና ሓንሳእ ንኣምላኽ ኣመስጊናዮ ጸሊና ብበረኸት እግዚኣብሔር ክንወጽእ ኢና። እግዚኣብሔር ይባረኽ። ኢየሱስ ጎይታ እዩ። ሃሌሉያ። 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 ሞይትካ ኣይተረፍካን፣ ኣይተረፍካን፣ ኢየሱስ ህያው ኢኻ፣ ኢየሱስ ህያው ኢኻ። ሞይትካ ኣይተረፍካን፣ ሞይትካ ኣይተረፍካን፣ ኢየሱስ ህያው ኢኻ፣ ኢየሱስ ህያው ኢኻ። ሞይትካ ህያው፣ ህያው ኩሉ ግዜ፣ ህያው፣ ህያው፣ ህያው ንዘለኣለም፣ ህያው፣ ህያው፣ ህያው ኩሉ ግዜ፣ ህያው፣ ህያው፣ ህያው ንዘለኣለም። ዳውና ዘርጊሕና ንመወዳእታ እግዚኣብሔር ይባረኽ። ሞይትካ ኣይተረፍካን፣ ሞይትካ ኣይተረፍካን፣ ኢየሱስ ህያው ኢኻ፣ ኢየሱስ ህያው ኢኻ። ህያው፣ ህያው፣ ህያው ኩሉ ግዜ፣ ህያው፣ ህያው፣ ህያው ንዘለኣለም፣ ህያው፣ ህያው፣ ህያው ኩሉ ግዜ፣ ህያው፣ ህያው፣ ህያው ንዘለኣለም። እግዚኣብሔር ይባረኽ። ክብርና ኣምላኽና ይኹን። ኩላትና እንዳመስገንና ከሎና ቅድሚ መደብና ምዕጻውና ሓደ ጻውዒት ከቕርብ እየ። ምናልባት ኣብ ማእኸልና ነዚ ኢየሱስ እዚ ንምስዓብ ብእምነት ብንስሓ ናብኡ ክመጽእ ደልየ፣ ዝተረፈ ዘመነ ህይወተይ ክህቦ ደልየ ዝብል ሰብ ኣብ ማእኸልና እንተሎ፣ ከምዚ ዓይነት ሰብ እድል ከይሃብና እዚ ፕሮግራም ክዓጹ ስለ ዘይደሊ እግዚኣብሔር ይባረኽ። ካልኦት ኩላትና እንዳመስገንና እንትና ኣሚትና ምስ ጎይታ ንራኸብ፣ ነመስግኖ፣ ነኽብሮ። እግዚኣብሔር ይባረኽ። ነዚ ህያው ጎይታ ንወድሶ። ከምዚ ዓይነት ሰባት ግን እንተለኹም ደሕፍር ነገር የብሉ። የዳውኩም ኣርዩን እሞ ብጸሎት ክንድግፈኩም መታን። እግዚኣብሔር ይባረኽ። ሃሌሉያ። እንዲሁ በጸጋ ነው፣ እንዲሁ በጸጋ፣ እንዲሁ በጸጋ፣ የዳንኩት እንዲሁ በጸጋ። አሜን፣ አሜን። እንዲሁ በጸጋ ነው፣ እንዲሁ በጸጋ። የከፈልኩት የለም ስለ መዳኔ፣ ያደረግኩት የለም ስለ መዳኔ። አሜን። ስለ መዳኔ ያደረግኩት ስለ መዳኔ፣ እንዲሁ በጸጋ፣ እንዲሁ በጸጋ፣ እንዲሁ በጸጋ፣ እንዲሁ በጸጋ። አሜን፣ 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 አሜን። እንዲሁ በጸጋ የዳንኩት እንዲሁ በጸጋ፣ እንዲሁ በጸጋ፣ እንዲሁ በጸጋ። የከፈልኩት ያደረግኩት የለም ስለ መዳኔ፣ ያደረግኩት የለም ስለ መዳኔ፣ የከፈልኩት የለም ስለ መዳኔ፣ የከፈልኩት የለም ስለ መዳኔ። እግዚኣብሔር ይባረኽ። ክብሪ ንኣምላኽና ይኹን። ክብሪ ንኣምላኽና ይኹን። የሱስ ጎይታ እዩ። ዝኸፈልናዮ ነገር የብልናን። ዝገበርናዮ ነገር የለን። እሱ ግን ኩሉ ኣብ መስቀል ፈጺምዎ። ብጭብጨባ ብእልልታ ነዚ ጎይታ እዚ እስኪ ነኽብሮ ንመወዳእታ። እግዚኣብሔር ይባረኽ። ሃሌሉያ። ከምዚ ጌርና ክንዝውደ ኢና። እግዚኣብሔር ይባረኽ። ቅድሚ እዚ መደብ ምዕጻውና ካብዛ ሰሙን እዚኣ ደቅና ንሕና እውን ኣብዚ ዘለና ሰባት ገሌና ናብ ትምህርቲ ንኸደሉ ሰሙን ንጅምረሉ። እግዚኣብሔር ይባረኽ። እስኪ ኣእዳውና ንዘርግሕ እሞ እዛ ዓመት እዚኣ ኣብ ዝኸድዎ ኩሉ እግዚኣብሔር ክህልዎም፣ ሞገስ ክህቦም፣ እግዚኣብሔር ክረድኦም፣ ክድግፎም በኢየሱስ ክርስቶስ ስም ንኹሎም ናብ ትምህርቲ ዝኸዱ ክንባርኾም ኢና። እግዚኣብሔር ይባረኽ። ብስም ኢየሱስ ክርስቶስ ንባርኮም፣ ንደቅና ንባርኮም፣ ንኹሎም ተምሃሮ ንባርኮም በኢየሱስ ክርስቶስ። እግዚኣብሔር ክቕድመሎም፣ እግዚኣብሔር ክወፀሎም፣ እግዚኣብሔር ምስኦም ክኸውን፣ ዓወት ክህቦም፣ እግዚኣብሔር ክረድኦም፣ ኣእምሮም ክባርኽ በኢየሱስ ክርስቶስ ስም። For a minute ኩላትና ኣእዳውና ዘርጊሕና እስኪ ቃላት ነውፅኣሎም፣ ካብ ቤት እግዚኣብሔር ንባርኮም በኢየሱስ ስም። ሃሌሉያ። ኣሜን። ቅዱስ ኣቦ ነመስግነካ ኣሎና ስለ ኩሉ። በኢየሱስ ክርስቶስ ስም ክብሪ ንኣኻ ይኹን። ስለ ዝነበረና ግዜ ኩሉ ተመስገን፣ ስለ ሕያው ቃልካ ተመስገን። ቃልካ ኣብ ልቢ ነፍሲ ወከፍና ብመንፈስ ቅዱስ ክሕተም፣ ጸጋ መሊኡ ድማ ኣብ ውሽጥና ክሓድር በኢየሱስ ስም እጽሊ ኣለኹ። እቲ ዝሰማዕናዮ ቃል ድማ ክንነብሮ በኢየሱስ ስም ንስኻ ደግፈና። እግዚኣብሔር ኣቦይ ኣንደበትና ክፈት፣ ነቲ ዝረኸብናዮ ምድሓን፣ ነቲ ዝረኣናዮ ኢየሱስ ኩሉ ግዜ እናወደስና ክንነብር በኢየሱስ ስም እጽሊ ኣለኹ። ስለ ስሙ እናኣወጅና፣ ስለ ስሙ ድማ እግዚኣብሔር ኣቦይ ዝግባእ ክብሪ እናሃብና በኢየሱስ ስም ምንባር ይኹነልና። ወፂና ድማ እግዚኣብሔር ኣቦ ዝረኸብናዮ ኢየሱስ ክንነግር ክንእውጅ ዘረባና ንሱ ኸውን በኢየሱስ ክርስቶስ ስም ደግፈና። ጽሊ ድማ እግዚኣብሔር ኣቦይ ንኹሎም ደቅና ኣብዚ ዓመት እዚ ንትምህርቲ ኸዱ ከለዉ ንስኻ ጸጋ ክተብዝሃሎም፣ እግዚኣብሔር ኣምላኽና ንስኻ ኣእምሮኦም ክትባርኽ፣ ንስኻ ክትቅድመሎም፣ ንስኻ በኢየሱስ ስም ካብ ኩሉ ክፉእ ድማ ክትህልዎም በኢየሱስ ስም ንጽሊ ኣሎና። ኣብ ቅድሚ መማህራኖም፣ ኣብ ቅድሚ ተምሃሮ ሞገስ ኣብዝሃሎም። እግዚኣብሔር ኣቦይ ስለ ኩሉ ነመስግነካ ኣለና። ዓወት ስለ ትህቦም፣ ፍረ ስለ ትመልኦም በኢየሱስ ስም ስምካ ይባረኽ። እጂ ድማ ወፂና ክንከይድ ከለና ምስ ነፍሲ ወከፍና ኹን። እግዚኣብሔር ኣቦይ ዝድህኑ ክትበና፣ ኣብ ቤትካ ድማ ንስኻ እግዚኣብሔር ኣቦይ ኣብ ጸጽባሕ እግዚኣብሔር ኣምላኸይ ትውስኽ ኢኻ እሞ ሎሚ እውን ምውሳኽ ክኸውን በኢየሱስ ስም እጽሊ ኣለኹ። ኣብ ንኸዶ ዘበለ ኩሉ ንስኻ ቀድመልና። እግዚኣብሔር ኣምላኽ ይባርኩም፣ ጸጉ የብዝሃልኩም፣ ሰላሙ ድማ ይሃብኩም፣ ገጹ የብርሃልኩም። ናትኩም ዝኾነ ዘበለ ኩሉ ብኣምላኽ ዝተሓለወ ዝተባረኸ ይኹን። ደጌታት ጸላእትኹም በኢየሱስ ስም ውረሱ። ብርሃንኩም መመሊሱ ይድመቅ። ሰሙንኩም ዝተባረኸ ይኹን። ላኽባርኩም ብሰላም ኪዱ።